بايتمتوني بلولاي عمق بحري حصاري ريندي درسنا زفخري وآخر زيت منزشن دندواز وكاقا في لندي كتامي مكانزا تركي مجسة تتيالن من كبيني يا زبيلي قلب يا ميتا قلب يوريتنا حدا ولا اسمرا زركب الصليب قلبي بالانتقالات لقيت عيني المزمان كما يدعم زراتك زقم بيد مفاي زرب أفعالا يبتصف إذنا إزاناتي عمبابا يلا لا كرما أورماي رساس يلا لا كرما ناتا تخول كويت حاريني سبيت عقلوك بنزعقلي رب جابي وحس فقنا سبعقي بلون كفلا لينا لسا مالي كبرتي زابد راويت جنتي بطوا بجخو كم صوت بلادي أفضراوي علمي من يوربيو أبكرني ستاح ملك المئات دفعي بالكندا زحر بلا تموت كم أملا كم تأملا نسعيا والولي نسعيا والولي نسعيا والولي نسعيا والولي لسا مالي كبرتي صابت رويت جنتي قبت وابجخو كم تطول عليك أفض روي علمي من يرميو أبكرتي ستاح ملك المئات دفعي بالكندار سلام تخطاتلتنا إذا channel كما يتخونون تبوكت كونون أي وترو تمنيتنا يوم لوم وين كم وترو العلا قداس النزلوم زيناتات كاب كل كرنعنا علم فتشنان دلينا نباهم نغرب لنا نايلو ما رسناتنا بفلا يبزوبانا أب كارنا أفريقيا زقات مزلو قلطف لوطنا يا سلالفان أكايدان كنركن فتنينا نزقن بتزعبيه مقان بعالم درجة كنريا كنفتنينا but there is definitely أب كارنا أفريقيا بزوع نقري في السماء لبزوانزي موداتو نابيقو خوني خليو لما قماتون أز كبد بالكونتاتيو ناب تبوك خوني خل يقداس ناب حماك خيدون خل بفلاي أب سوماليا قاتي مزلو مرح سوماليا بهزب سوماليا انتاي بحلالو كنريا كنفتنينا سلامتايكم يبحلالو نتأمنقو سلسي سلساو كيدان زنبرخ عمنتاي كونتات كوردو يخل زعجي أبغى انتاي كسعواتي زفتن زلو توم سراويتاي تخدينا مالو تريو مالهم نازي كله كريا كنفتنينا لايك قبرو سبورت قبرو كساب موداتا مسانا قصلو دقفكم اي تقوارو نابلنا مجمريا بعالم درجة كنجمرينا بزي قد سابيا لهم نخلنا كسألو زخل زيناتات كنركن فتنا let's go. Killed has risen to 16 and a dozen are missing after 5 days of these devastating fires. The two biggest blazes in the city remain largely uncontained and more strong winds are forecast over the coming days. Now those two fires have destroyed So زتري وزلهم أب كاليفورنيا أنا أمريكا أب ستيت كاليفورنيا زقاتم زلو ياب LA زبهال كتما لوس أنجلس مالتي LA مالت هوليوود زغل فيلم تاد سرح اللبوت هايو سلازي نخندي مع تازغة زل دروتهم ميتهم زلو 16 سبعة بس يحملوك بهال كله أبتع تي عنوات وريد زلو قبل الجزاوتي بقالات كجلا زي كليو دارجع أبوكاليبتيك زبلك علي زقلت وزل مفتسم تاني علم زمسل عينت حويو نتحدد أو قبل وانت جمر بتحدي مت كقارص وانت دلي بتي مت نحنا من كمانا أملاخ هبيلو الأملاخ حيلنا برتعيو تكنولوجينا بزعيو لألو خل دما نبوتاني أملاخ زتعرر ليتم على تنفيذ متعد سرع زنبري ناي سيد أناوي أكايدا مدبر زخونا هوليوود حجابيلو تي ساتهم سوقدولو زنبرو قبل حجو كتحنام ديو مچم زبس حسب بفلاي أماني بتي هوليوود زخودا زنبري بتي ناي قبر سودوم كايدات رادي كونس نكريستوس انتاي زي قبروو بفلاي نكريستنا نكريستوسن
كم هوليوود جيرو زنطلو اب عالم يلن اب فيلمتاتهم تراي ديكونس اب هيوتهم توم هوليوود اكترز تريخمم تارجا زبد ترند زخون ويكا تمرات زخون سب انتاي زغبري مبزحت غزي نكريستوس نكريستيان زداخم بقى حنساب نت مسقل تحت يغبرو انتاي زي رانا كل السدما ናይ ሆሊውድ ፕሮዲሰርስ ብኦም ዝደረኸ ሓይሊ ዝነበረ እዩ ስለዚ ብዙሓት ሰባት ነዚ ቁጣ ኣምላኽ ብምባል ገሊፆም ኣለዉ ቁጣ ኣምላኽ ዘምስሎ ነገራት እውን ኣለዎ ኣፍኮርስ ናይ ሆሊውድ ግብረ ሰዶምን ገለን ጥራይ ክብሎ ይክልኒ እዚ ኩሉ ኣብ ዩክሬን ዝፍፀም ዘሎ እዚ ኩሉ ኣብ ቃዛ ዝተፈፀመ ልዕሊ ኩሉ እዚ ኩሉ መስኪን ህዝቢ ዝተወፅዐ ኣምላኽ ኣይርኢ እንደኸውን ኣምላኽ ድምፂ ይህልዎ እንደኸውን ስለዚ it's very very difficult exactly እንታይ የጋጥም ኣሎ ሕጂ እቲ ኣነ ነቲ ሕማቕ ዝገብር ጥራይ ዝብል ዘለኹ ኣብ ካሊፎርኒያ ብዙሕ ኤርትራዊ ብዙሕ ህዝብና ዝቕመጠሉ ቦታ እዩ ስለዚ let's go እንታይ ይፅበዮም ኣለዉ ክንርኢ York's Manhattan. No cause has yet been established for these fires. እዚ ሕጂ እንታይ ንርኢ ኣለና ኣብተን ተፈላለያ ካውንቲስ ኣብኡ ዘለዋ ኣብ ገሊኡ 75% ካውንት ኮንቴይን ጠጠው ከብልዎ ከሉ ኣብ ገሊኡ ገና ስለዚ ኣብ ገሊኡ ገና ክቋፀሩ ይከኣሉን ኣለዉ ልዕሊ ኩሉ ድማ ብሕጂ ክመፅእ ዝኽእል ሓይሊ ከም ዘሎ እውን ይነግሩ ተመሊሰ ኩሉ ከሪአኩም ክፍትን እያ ብዝራዩ Los Angeles wildfires under control are preparing for the return of more dangerous weather conditions. High winds are forecast through Wednesday, and the city's fire chief says the threat is still very high. 24 people have now been confirmed dead, with more than a dozen missing. So, ካብ 16 ኣብ 24 ደይብል ትቁፅሪ ሌተስት ሪፖርት ስለዚ ክቐርብ ስለዝፈተንኩ እዩ ስለዚ እንታይ ኢና ንርኢ ዘለና እቲ እዚ ኣጋጢሙ ዘሎ ኩነታት እቲ ናይ ኣምላኽ ኣብ ስራሕ ኣምላኻት ኢና ንዛረብን ኢና ብሓፈሻ ክንደይ መስኪን ክንደይ ጥዑይ ሰብ ክንደይ ነዚ ኩነታት እዚ በዚ ኩነታት እዚ ሂወቱ ክበላሾ ዝኽእል ሰብ መዓት እዩ ዘሎ ገዝኡን ንብረቱን ብምሉእ ዓንዩ ዘሎ ክንደይ ሰብ ተስፋ ቁርፀት ከጥቅዖ ከም ዝኽእል ናይ ዓለምና ቁጠባ ኣብ ከመይ ደረጃ በፂሑ ኣሎ እናበልና ከለና ዝገደደ ከምዚ ዓይነት ገዛውትኻ ኣብዚ ከርየኩም እቲ ወሪዱ ዘሎ ዕንወት ኣብ ልዕሊኡ ኸ እንታይ ኣጋጢሙ ኣሎ it's just ናይዚ ሃገር ዘይውዳእን እዩ However, relenting as firefighters remain locked on fire retardant. My son, my kids, my mom. If you protect yourself and your family, I mean, I have to be there to protect my wife, my son, my kids, my mom, and I cannot even go and see them. I've been in the street for 3 days. Luckily, my sister lived on the street, or else I'd end up in the street. But this So, እቲ ዘገርም ኩነታት እንታይ ይበሃል ኣሎ ኣብ ከምዚ ዓይነት ተፈጥራዊ ፀገም እንታይ ገብርለው ክሰርቁ ሰራቅቲ ብብዝሒ ነቲ ዕድል ተጠቂሞም ናይቲ ብሓጓፍ ተጠቂሞም ኣብ ሰፊሕ ናይ ስርቂ ዘመቻ ተወፊሩ ከም ዘሎን ብኸመይ ጠጠው ከብልዎ ከም ዝኽእሉ ስለዚ ናይ ብሓቂ ናይ ሞራል ጥፍሽና ኣጋጢሙ ከም ዘላ ኣብ ኣሜሪካ በዚኻ ትርኢ እቲ መንግስቲ ክሽፍኖ ደኣ ክንደይ ይፈታትና ኣሎ እምበር ሓዊ ናይ ተፈጥሮ ሓዊ ተወሊዑ ገዛውቲ እናነደደ ህዝቢ እናዓነወ ከሎሲ ከመይ ገይሩ ሰብ ክሰርቕ ኢሉ ይሓስብ እዚ እንታይ ዘርእየካ ዋላ ምቅፃል ዘይኮነ ዋላ ባርዕ ዘያቶም ነቶም ሃብታማት መብዛሕትኡ ናይ ሃብታማት ቦታታት ስለ ዝኾነ ኣነ ግን ኣብዛ ዘበን ውራውራ ነፍስኻ ይትዕብራ ከምዚ ዓይነት ባህራ በይሪና ሞራላዊ ጥፍሽና ኣብዚኻ ትሪኦ ሶሊዳሪቲ ዘይኮነ ጥፍሽና ኣብዚኻ ትሪኦ ኣብ ትግራይ እዚ ኩሉ ሰብ እናተበደለ ከሎ ክንደይ ሰባት ይሰርቁ ኣለዉ ኣብ ሓደ ብርቱዕ ኩናት ህዝቢ ብዙሕ ሓደጋ ወዲቕዎ ከሎ እቶም ሰረቕቲ ግን ስቲል ሰብ ተበዲሉ ኣሎ ክብሉ ይክእሉን እዮም እዚ ኸ እንታይ ዝገብረካ ሞራላዊ ጥፍሽና ከጋጥሞ ከሎ ሰብ ንዑ ጥራይ ትሓስብ ናይ ካልእ ሰብ ናይ ካልእ ሽግር ናይ ሕብረተሰቡ ሽግር ኣይርድኦን እዩ ንህዝቢ ተጋሩ ከቋረፅ ቢላ ይኮንኩም ግን እዚ ባህሪ እዚ ኣብ ትግራይ ሪና ኢና እቲ ህዝቢ ዝበዝሕ ህዝቢ ተበዲሉ ናብ ኣምላኹ ክልምን ክፍትን ከሎ እቶም ሰረቕቲ ግን ፖሊስ የለውን ኣብዚ እዋን እዚ ክሕዙና ዝኽእሉ የለውን ብምበዓል ነቲ ሃጓፍ ተጠቂሞም ነቲ ህዝቢ ዝያዳ ግዳይ ክገብርዎ ሪኢና ማለት እዩ ልክ ኣብዚ ድማ ካሊፎርኒያ ብስርቂ እቲ መንግስቲ ኣሜሪካ ዓብኢሉ ክዛረበሉ ስለዘይደሊ እምበር ብስርቂ ቀዳማይ ደረጃ ኮይኑ ዘሎ ካብ ካልኦት ስቴትስ ክብለ የክልኒ ኣብ ዓለም ግን ከም ናይ ካሊፎርኒያ ኣብ ድኳናት እዩ ከም ስርቂ በቃ ተጠማመት እዩ ንገለ ኣብ መኪና ጠጠው እናበለ ከም ገለ ጠጠው ትሕሪሉ ብድሕሪኻ ኣትዮም ሰርቁኻ ገለ ዓይነት ስርቂ እዩ ዘሎ ኣብዚ ቦታ እዚ እንድሕር ደሊኹም ኣብ ካሊፎርኒያ ዘጋጥም ዘሎ ስርቂ ንዓይነተ ዘይኣሚንኩምኒ ኣብ ዩቱብ ኬትኩም ኣብ ካሊፎርኒያ ዘሎ ስቲሊንግ ወይ ገለ መለ ኢልኩም ወይ ክራይምስ ገለ ኢልኩም ካሊፎርኒያ ክራይምስ ኢልኩም ድሕራት ኢኹም ቪድዮታት መዓት ክትርእዩ ኢኹም ናይ ብሓቂ ከመይ ጌርካ እዩ ዝንበሮ እየ ዝብል ኣነቶም ኣብኡ ዘለኹም ዝያዳ ትፈልጥዎ ግን ናይ ብሓቂ ብድሆ ከም ዘሎ ኣብ ዝኾነ ይኹን ሓደጋ ከጋጥም ከሎ ኣብ ኣሜሪካ ካብቲ ሓደጋ ነቲ ሓደጋ ተጠቂሙ ክሰርቕ ዝፍትን ህዝቢ ኣሎ ምክንያቱ ናይ ሓደ ሓደጋ ናይ ሓደ ዕድል እዩ ዝብል ኣዘራርባ ስለ ዘለዎ
هكذا خطأ غزيلك أنا حنتي نبرن حجي نزها قاس تقيمة نتن تعرفنا غزة لو أنا برد كادوما كمن زعك كاز بلا تحسسبا نرى لنا it's very very sad it is what it is. Luckily, my sister lived on the street, or else I'd be end up in the street. But this unprecedented crisis is also bringing for the beloved pets they lost from the incoming president. All hands on deck. Firefighting crews have arrived from across the United States, with Mexico and Canada sending in battle-tested teams of their own. They know that any pickup in the now notorious Santa Ana winds could wipe out their hard-won progress in an instant. Helena Humphrey, BBC News, Los Angeles. The firefighters are expected to join combating efforts sometimes ዝብል ዘሎ ብሓቂ ብሓፈሻ እቲ ዝበሃል ዘሎ ጎረባብቲ ሃገራት ከም በዓል ሜክሲኮ ካናዳ ምኩራት ሰባት ናተን ይሰዳ ከም ዘለዋን ክሕግዛ ኢለን ኣብቲ ቦታታት ንልኩም እዚ ዋላ እቶም እንታይም ናሽናል ጋርድ ዝበሃሉ ነቲ ሴኪሪቲ ንምሕላው ኣብኡ መፂኦም ከም ዘለውን ናይ ብሓቂ እቲ ኩነታት ሜክሲኮ ይኹን ካናዳ ሰይዶም ኣለዉ እንታይ ዝከይብሉ ነይሮም ኣብ ዓለም ቀዳመይቲ መሻርክትና ትበሃል እስራኤል እያ ቢልዮናት ክንባ ፀገም የብልና ንብሉ ነይሮም እስራኤል ግን ሓዊ ዘጥፍ ጋንታ ኸማና ይሰደዱልና ናብ ባርዕናትና ብምባል ብዙሓቶም ፀረ እስራኤል ዝኾኑ እንትርፎ ክወስዱ እምበር ክቡ ዘይክእሉ ሕብረተሰብ ምዃኖም ሕጂ እውን ኣብ ግዜ ሽግርኩም ተማሃርዎም ክሕግዙኹማ ይትሕሰብዎ ብምባል ይዛረቡ ነይሮም ብሓፈሻ እዚ ኣጋጢሙ ዘሎ ብዙሓት ሰባት ብፍላይ ኣመንቲ ቁጣዓ ናይ ኣምላኽ ምባል እዮም ገሊፆሞ ኣሜሪካ ብኩሉ መንገድን ኣምላኽ ከቆጥዕ ዝኽእል ካብ ምግባር ድሕር ዝበለት ሃገር ኣይኮነትን ዘላ እዚ ትሪእዎ ዘለኹም ድማ እቲ ጋቨርነር ኢሎን ማስክን ዶናልድ ትራምፕን ነዚ ሰብ እዚ መዓልታዊ እዮም ክጭፍጭፍዎ ዝውዕሉ ዘለዉ ስለምንታይ ሓደ ካብቶም ኢንኮምፔተንት ኣመሓደርቲ ዝኾኑ ተባሂሉ ዝግለፅ ዘሎ ንሱ ናይቲ ስቴት ማለት እዩ ናይቲ ኣብዚያ ንስማዕያ ንእሽተይ ድሕሪያ ክሓልፍ እየ ናይ መወዳእታ ክፋል ናተይ እዚኣ ይኽትኩም of the LA Fire Department Foundation. It's been assisting firefighters in the area. She spoke about just how tough it's been for them. The firefighters are now on day 5 or 6. They have been there since day 1. We are normally during a fire season, which happens in the fall. Very rarely do we have something in January. You see one. ብሓፈሻ እዚ ጋቨርነር ከምኡ ድማ ናይታ ከተማ ሜየር ናይቲ ሎስ አንጀለስ ሜየር ክልቲኦም ኣብ ሓደ ብርቱዕ ዝኾነ ነውፅኦም ወሪዶም ዘለዉ ናይ ብሓቂ ሕማቕ እዚ ዘይትሪእዎ ዘሎም እጃ ኣብ ግብረ ሰዶም ነታ ስቴት ናብ ግብረ ሰዶም በቃ ቁፅሪ ሓደ ክትከውን ኣብ ዓለም እዩ ዝደልያ ዘሎ ባዕሉ ግብረ ሰዶማዊ ይመስለኒ ነቲ ግብረ ሰዶም ኣጀንዳ ገለ ካብቶም ብዝለዓለ ናህሪ ዝደፍኦ ዝነበረ ሰብ እዩ መወዳእታ ድማ ሕጂ ብኩሉ ይልብለብ ኣሎ ማለት እዩ ካብቲ ስልጣን ንክወርድ ድማ ብርቱዕ ዝኾነ ፃውዒት ይቐርበሉ ኣሎ ተሰሚዑ ነቲ ፃውዒት ይቕበል ደኸውን ይወርድ ደኸውን ኣይወርድን ንሱ ካላርስቲ እዩ ብሓፈሻ ኣምላኽ ስለቲ መስኪን ህዝቢ ነዚ ኩነታት እዚ ከተተሃዳድኦ እዩ ትምኒተ ያነ ከም ብዚ ሓጢኣትና ዘይኮነስ ከም ምሕረትካ ጠምተና ዝብል ፀሎት ኣሎ ናይ ብሓቂ ከምኡ ከበሃል ዝኽእል እምበር ንሕና ካብ ብሩኻት ስለ ዝኾንና ወይ ሓጢኣት ስለ ዘይብልና ኣይኮነን ብሓፈሻ ግን ምሕረት ኣምላኽ ይጠምቶ እምበር እዚ እንታይ እዮም ዝብሉ ንሕና ኩሉ ከኣልቲና ምሽ ይብሉ ትኽእልዎ ተኮይንኩም እናጠጠወ ዘይተብልዎ መብዛሕትኦም ቶም ኣመንቲ ከምኡ እዮም ዝብሉ ኣምላኽ መን ቦስ ምዃኑ ፅቡቅ ገይሩ ዘርእየሉ ግዜ ኣለዎ ኢሎም ዝገበርካ ተገበርካ እዛ ኩላ ቴክኖሎጂ ነፈርቲ ኣለና ገለበለ ብላብላ ትብሎ ምስ ሓይሊ ኣምላኽ ክወዳደር ከሎ ብፍፁም ትርጉም ዘይብሉ ምዃኑ ስለዚ ናይ ብሓቂ ሓደ ግዜ እቲ ኣምላኽ ማለት ብወቅዑ ትዛረበሉ ይትኽእልኒ ኢኻ ግን ነቶም ሓይሊ ለና ዝብሉ ነቲ ሓይሊ ናቱ እውን ዘርእዮም ኮይኑ ይስማዓኒ ኣነ ክሪኦ ከለኹ ምቅጥቃጥ ምድሪ ድዩ ገለ መለታት ዝያዳ ኣበይ ብርትዕ ተልካዮም ኣብቶም ሓያላት ኢና ሃብታማት ኢና ኣብ ዝብሉ ይብርትዕ በዚ ኮይኑ በቲ ግን ናብ ናይ ኣምላኽ ቦታት እየ ክዛረብ ኣይደልኒ ኦኬ ሕጂ ካብዛ ርእሲ ወፂና ናብ ፖለቲካዊ ኩነታት ክንሰግር ክንፍትን ኢና ብፍላይ ኤሮፓ እንታይ ኣጋጢሙ ኣሎ ዘገርም ኩነታት ክትሪኢኹም ኣብ መንጎ ኤሮፓን ኣሜሪካን ዝፍጠር ዘሎ ኩነታት Okay. Denmark is threatening to seek Russia's help to protect Greenland from potential US annexation plans, signaling a dramatic shift in Arctic geopolitics. The unexpected diplomatic move comes amid escalating tensions between the United States and Denmark over Greenland's territorial sovereignty. ኣብዚ ሓለፈ ዶናልድ ትራምፕ ግሪንላንድ ዝበሃል ኣካል ግዛት ናይ ዴንማርክ ንዝኾነ ክንወስዶ ኢና ምክንያቱ ንስትራቴጂካዊ ረብሓናትና ልዑል ኣገዳስነት ኣለዎ ኔቶ ይኹን ኤሮፓ ይኹን ኩሉ ንሕና ስለ ዝኾና ነድሕኖ ዘለና ተኸላኸልላቱ ንሕና ስለ ዝኾና ስለዚ ግሪንላንድ ድማ ነቲ ሴኪሪቲ ናይ ኣሜሪካ ልዑል ኣገዳስነት ስለ ዘለዎ ብሕቡእ እኳ ኣይኮነን ብግልፂ እውን ይብለ ዶናልድ ትራምፕ እቲ ፀጋታት ኣብኡ ዘለካ ንዓና የድልየና ንስኹም ክትጥቀምሉ ዓቕሚ የብልኩምን ከምኡ ዝብል ተቓላይ ጥቀመላኒ ግን በዓል ኣዲኹም ትፈልጡ ንስኹም ንሕና ግን ስለ ዘድልየና ትፀጋ ክንወስዳ ኢና እታ ግሪንላንድ مخ حيلي قد تكم تخلدي خيلمه يا أدلينا تلو حيلي تكمني لك ቃል كأتولكم هيكلني
بزغون يوم واقع نتابوتا نخمل ساكس عرمخان تزاري منيرو إذا مالتها مالتي أب جرينلاند أمريكا خايت متس دل حدا حيل له من يسغى راشا بوتين بقى سلازي أوروبا كن من تهي أوروبا خمس غيرنا بوتين كم غيرنا راشا خمس غيرنا يلهم بلا بلا كله حق يوم كريم مومن ናይ ዴንማርክ ሓደ ፖለቲከኛ እንታይ ኢሉ እዚ ዶናልድ ትራምፕ ዝገብሮ ዘሎ ነቲ ዝምድና ሽርክነትን ናይ ኣሜሪካን ዴንማርክን ዝትሕሶ እንተኮይኑ ንዓና ከይፈተና ናብ ቭላድሚር ፑቲን ናብ ራሻ እዩ ዝደፍአና ዘሎ ቭላድሚር ፑቲን ከመላገፂ ድዩ ኣብ ዝደለኹም ትዕንድሩ ሓጊኹም ብፍላይ እታ ፕራይም ሚኒስተር ናይ ዴንማርክ ሓንቲ ካብተን ቀንዲ ፀላእቲ ናይ ራሽያ እያ ኩላ ኣፅዋራታ ኣብ መኻዚኖ ዚሮ ከትርፈየ ተዓደይ ኩሉ ንዩክሬን ክበየ ትብል ዝነበረት እያ ሕጂ እቲ زدحنا كنت خوينو دونالد ترامب رأيوه من هالبعد جن نسبي دونالد ترامب ويون فلاديمير بوتين نفقرنا دنمارك ويون فقرنا أوروبا سلزلوك هيكو أيقونك حق زمزغل أمريكا بتبغى أنتاركتيك تمسوس زي دلي من هالبعد بهمو استراتيجيكهم أسكا جبري خل خوني بات كنت منتهي نجارات أو وحدة ساعات أو وحدة معلومات كأير كم زخل زلو Prominent Danish parliamentarian Carsten Henge has explicitly called for Russian intervention to prevent US expansionist ambitions. In extreme circumstances, Denmark might need Russia's assistance to resolve this critical issue, Henge stated in a bold public statement. The concerns stem from recent statements by US political figures suggesting potential territorial acquisition of Greenland, a strategically important Arctic region. These plans have triggered significant alarm within Danish political circles and international diplomatic networks. Greenland's Prime Minister Mute Egede has firmly declared, "Greenland is ours. We are not for sale and will never be for sale." His statement underscores the deep-rooted نتايمر لنا نايب حكي تي جيوبوليتيكا بقلت فاب زخدل زلو لمنتاي يمسالكم على الغزي ديس فاندامنتالست اكايدنا عالمنا يغير سلازلو ايرترا كابز كنتات سك تربح تخليها زبل امنتي زلنا انت شعبيا they know التكونات عدل تفتير لهم زحلتات كم زيريو افيرينا شعبيا زين بلا اوروبا ترايكم كنزريانه شعبيا اكم زكونات لك عقلتشن 10 شومنتن ايش تي حقافنا يلوطنا اب ኢትዮጵያ مسراي تاغيرهم كيم اوفر بمبال نتصلا يوم زنبره ናይ ትግራይ ሓይሊ ከመይ ገይሮም ኣብ ሃንዲሶም ኣብታ ትግቦ ጉድጓድ ኢትዮሞ ሙሉእ ብሙሉእ ኣይተወን ግን ከመይ ገይሮም አልዮሞ ስለዚህ ሕጂ እውን ነቲ ጂኦፖለቲካ ኣብ መንባብ ከም ሻዕብያ ሓያል የለን ስለዚህ ሕጂ እውን ኣንቢቦም ኣለው እዚ ናይ ኣሜሪካ ምንቅስቃስ ናይ ሓይሊ ዶናልድ ትራምፕ ብዙሕ ነገራት ኮንቨንሽናል ዘይኮነ ንቡር ዘይኮነ ክገብር ከም ዝኽእል ፈሊጦም እዮም ዌልካም ቱ ዘ ፓወር ዶናልድ ትራምፕ we are very ready to work with you ብምባል ኤርትራ ብዙሕ ግዜ ዘይትገብሮ ፍሉይ ዝኾነ መልእኽቲ ናብ ዶናልድ ትራምፕ ልኢኾም ዘለዎ ስለዚ they are going to take every possible ኣድላይነት ዘለዎ ኣብ ፖለቲካ ሻዕብያ ብጣዕሚ ሓያላት እዮም መንግስቲ ኤርትራ ኣብ ፖለቲካዊ ኣካይዳ ስትራቴጂካዊ ጠማምታናቱ ኣብኡ ክነቕፎ ዝኽእል ሲ ብሃም ጥራይ ዝብላኒ ኣካል ከም ድሌትካ ክትዛረብ ትኽእል ኢኻ ቁጠባ ከምዚ ይገበርዎን ከም ዘይገበርዎን ክትብል ትኽእል ኢኻ ኣብ ስትራቴጂካዊ ምንቅስቃስ ወታደራዊ ምንቅስቃስ ንሻዕብያ ዝንዕቕ ግን ሕፃ በግሮም ዘይከውን ጥራይ ክብል ዝኽእላኒ ምክንያቱ ክንዲ ሻዕብያ ክንዲዚ ኣብ ኤርትራ ዘሎ መንግስቲ ኣንጻር ዓበይቲ ፀላእቲ ከይዱ መኪቱ ክስዕር ዝኽእል ስትራቴጂ ሓንሲሱ ፕላናቱ ገይሩ ብፖለቲካ ክወዳደሮ ዝኽእል የለን ተመኩሮ ካሎም ልዕሊ ፅቡቅ ገይሮም ካልኩሌት ገይሮም ምስ ግብፂ ዝገብርዎ ዘለዎ ሽርክነት ናብ ጣልያን ዝኸድዎ ዘለዎ ሽርክነት ኩሉ ካልኩሌትድ ሙቭ እዩ ካልኩሌት ገይሮም ዝገብርዎ ዘለዎ ስለዚ ከምዚ ዶናልድ ትራምፕ ነቶም ቀረባ መሻርክቱ ሽግር ዝፈጥረሎም ዘሎ ዓለምና ትቀያየር ከም ዘላ ጂኦፖለቲካ ይቀያየር ከም ዘሎ ይዝንገር ዘሎ ስለዚ ነዚ ምቅያር እዚ ክጥቀምሉ እዮም ክፍትኑ ንሳቶም ኤርትራ ፖዚሽን ክገብርዋ ክኽእልሎም ምስ ዶናልድ ትራምፕ መሻርክቲ ክትከውን ከም ትኽእል እዚ ከዓ ምናልባት ምስ ዶናልድ ትራምፕ ቀጥታዊ ኮንቨርሴሽን ክትገብር ከቢድ እዩ ስለዚ ክትገብር ኣለካ ዶናልድ ትራምፕ ዝፈትዎን ሃገራት መን እየን ትርኢ ግብፂ ዝበሃል ኣሎ ግብፂ ፅቡቅ ስምድና ክትገብር ኣለካ ጣልያን ዝበሃል ኣሎ ፅቡቅ ድምድና ምስ ትገብር ስዑድያ ዝበሃል ኣሎ there's only one factor ሓንቲ ለና ዝኹሉ ካንሰል ክትገብሮ ትኽእል ኮይና ትስማዓናይ ኢማራት ዝበሃል ሓይሊ እዩ ኢማራት ዝበሃል ሓይሊ ድማ ምስ ዶናልድ ትራምፕ ልዕሊ ማንም ፅቡቅ ዝኾነ ዝምድናን ገንዘብን ዘለዎ እዩ ስለዚ ምናልባት ነቲ ኤርትራ ትኸዶ ዘላ ምንቅስቃስ እቲ ኢማራት ዝበሃል ሓይሊ እንተተወሲኹ ኣንጻሩ ጠጠው ተይሉ ጥራዩ ነቲ ኩነታት ከይሰልጥ ክገብሮ ዝኽእል እቲ ካልእ ግን they are already planning it very very well ነዚ ድማ ነቲ ኩነታት ክቕይሮ ክእል እዩ ዴንማርክ ጥራይ ግን ኣይኮነትን ከምኡ ትብል ዘላ ዴንማርክ ጥራይ ኣይኮነትን ኣነሲ ካብ እንድሕሪ ዶናልድ ትራምፕ ከምዚ ገይሩ ናብ ራሻ ክንከይድና ንብል ዘላ ካልኦት እውን ጀሚሮም ኣለው ንኣብነት ቀደም ክበሃል ዘይክእል ዝነበረ ኣብ ጀርመን ዝግበር ዘሎ ኩነታት ክንረኽብትን ኢና ናይ ጀርመን መራሒት ለንቀነ ዝበለቶ ክንረኽብትን ኢና things are changing very very fast እዚ ነገራት እዚ ድማ ነፍሲ ወከፍ ሰብ ከስተውዕለሉ ዘሎ ኮይኑ ይስማዓኒ now let's go to Germany ናይ ጀርመን ሕፂቲ ኮይና ዘላ ትብሎ ዘላ wir werden Nord Stream wieder in Betrieb nehmen
Darauf könnt ihr euch verlassen. Wir fordern in Betrieb nehmen. So እንታይ ትብል ፀኒሓ እዚኣ ኣሊስ ቫይደል እያ ትበሃል ናይቲ AFD ኣልተርናቲቭ ዶይችላንድ ዝበሃል ወይ ፎር ዶይችላንድ ኣልተርናቲቭ ፎር ጀርመኒ ማለት እዩ ዝበሃል ፓርቲ ሕፂቲ ናቶም ቻንስለር ክትከውን ተተዓዊታ ድማ ገይሮማ ዘለዉ እንታይ ትብል ኣላ we will reopen Nord Stream ትብሎም ኣላ ሓደ ካብቲ ቁጠባ ናይ ጀርመን ኣብዚ ሕጂ ዘለዎ ሽግር ንክወድቕ ብዝቐልጠፈ ንክወድቕ ዝገበሮ እንተሎ ባይደንን ናቱ ምምሕዳርን ሓንዲሶም ዝገበርዎ ነቲ ኖርድ ስትሪም ዝበሃል ሓደን ክልተን ዝነበሩ ነቲ ሓደ እቲ ክልተ ድዮም ነቲ ሓደ ሃሪሞሞ ነቲ ካልእ ድማ ለኪቶሞ ዝኾነ ይኹን ጋዝ ናብ ኤሮፓ ከምዘይኣቱ ናብ ጀርመን ከምዘይኣቱ ብምግባር ኢንዱስትሪ ናይ ጀርመን ብቕፅበት ከም ዝርመስ ገይሮሞ ማለት እዩ ኦኬ ሶ እዚ እንታይ ትብሎም ኣላ ኣነ ኣብ ስልጣን ድሕሪ መፅየ ትረስት ሚ ነዚ ቀልጢፍና ክንከፍቶ ኢና ትብሎም ኣላ ተራ ጀርመናዊ ኖርማል ርእሱ ትክክል ዝሰርሕ ጀርመናዊ ኣንፃር ነዚያ ፖሊሲ እዚኣ ጥራይ ብምኽታል ነዚያ ትብላ ዘላ እቶም ካልኦት ፓርትታት ከምዚ ይብሉ ኣለዉ ነዚ ኖርድ ስትሪም ክኸፍቶ ብምባል ጥራይ ነዚያ ሰብ እዚኣ ክመርፃ ከም ዝኽእል ምግማት የድሊ ካልእ ብዘይ የገድስ የማናይ ክንፊ እያ ዶ ንሂትለር ጓል ሓትኖ እያ ዶ ገለ እናበሉ ከፀልሞ እዮም ዝፍትኑ ዘለዉ ሂትለር ንኩልኩም ጀርመናውያን ቤተሰብኩም እዩ ሶሪ ማለት ከሸፋፍኖ እንዳ ኦላፍ ሾልስ ወይ ካቲ ፍሬደሪክ ሜርስ ትበሃል ናይ ሰደዮ ገለ መለ እዚኣቶም ወይ እውን እታ መስራቲ ናይቲ ሰደዮ ትበሃል እታ ኣንጌላ ሜርከል ካብ ምብራቅ ጀርመንያ ስለዚ ሂትለር ንኩሎም ቤተሰቦም እዩ ሶሪ እጂ ነቲ ሓደ ኣቕሪብካ ነቲ ሓደ ትርሕቀሉ ምክንያት የለን እዚኣ ሰብ እዚኣ ግን ነቲ ኩናት ናይ ዩክራይን ጠጠው ከተብሎ ነቲ መስመር ናይ ኖርድ ስትሪም ድማ ክትከፍቶ እያ ስለዚ ቁጠባ ናይ ጀርመን ዋላ እቲ ናይ ካር ኢንዱስትሪ እንተተሓረመ እቲ ኬሚካል ኢንዱስትሪ ናቶም ሓደ ካብቲ ዓንዲ ሕቆ ናይ ጀርመን ዝኾነ እሞ ከዓ ተወዳዲሩ ከም ቀደሙ ክቕፅል ዝኽእል ዝነበረ ማለት እዩ ምክንያቱ ኣብ ዓለም ዝተቐየረ ነገር የለን ብሰንኪ ክብሪ ናይ ነዳዲት ኢንዱስትሪ እቲ ዝመውት ዘሎ ስለዚ ገለ ኢንዱስትሪ ናቶም ከትዕኑ ምኻሉ ነይሮም ለንቀነ ምስ ኢሎን ማስክ ኣብ ዝገበረቶ እውን ፅላለይ ኣብ ጀርመን ኣጋጢሙ ዘሎ መራሕትና ዝኽተሎ ዘሎ ኣነ ብቓላተይ ካብ ፅላለ ፈልያ ይርዮን እየ ብምባል ገሊፃ ነይራ ስለዚ ንፁር ዝኾነ መርገፂታት ክትብ ጀሚራ ኣላ ስምዑ ኣብዚ Darauf könnt ihr euch verlassen. Wir fordern längere Laufzeiten für Kohlekraftwerke, weil Deutschland die sichersten, saubersten und modernsten Kohlekraftwerke weltweit hat. In Quälwogen Wahnsinn. Wir werden das Ende der Energiewende einläuten und den Ausstieg aus der EU-Klimapolitik einläuten. Funktionsfähige Kernkraftwerke werden wir natürlich wieder ans Netz nehmen und in zukunftsfähige Reaktoren der neuen Generation investieren. Das ist seriöse Energiepolitik, liebe Freunde. Also die Politik der CDU. Und eine ganz klare Ansage an alle Welt, die deutschen Grenzen sind dicht, liebe Freunde. Wenn es dann und nach dem Vorbild der Niederlande So ኣብ ብዛዕባ ኢሚግሬሽን ክዛረበኩም እየ መጀመርያ ክልተ ሰለስተ ነጥብታት ኣገደስቲ ተዛሪባ ኣላ ኣብዚ መጀመርያ ምስ ጀርመን ምስ ራሽያ ዘለና ፓይፕላይን ክንከፍቶ ኢና ብምባል ንፑቲን ሓደ ኣገዳሲ መልእክቲ ሰዲዳትሉ ኣላ this is very clear ካልኣይ እንታይ ኢላ ኣላ እቲ ናይ ኒኩለራዊ ፀዓት ናትና ክንከፍቶ ኢና ምክንያቱ ባይ ዘ ወይ ንሳ ኣብ ናይ ፑቲን ተፀጊዕና ክንነብር ኢና ዝብል ፖሊሲ ኮነን ዘለዋ ንግዚኡ ናይ ፑቲን ጋዝ ክንጥቀም ኢና ሎንግ ተርም ግን ናትና ኒኩለራዊ ፀዓት ክንገብር ኢና እዚ ናይ ክላይሜት ኢሎም ስግንጢራ ተኣታትዮምልና ዘለዉ ልክዕ ከምቲ ዶናልድ ትራምፕ ዝገበሮ ክጉሕፈየ ብምባል ንዑ እውን ክንጉሕፈ ኢና ኢላ ቃላት ያላ ማለት እዩ እዚ ሕጂ ከመይ ገይሮም ከም ዝሃርሞት ኖርድ ስትሪም ማለት እዩ ስለዚ ኖርድ ስትሪም ኦንላይን ክኸውን ከም ዝኾነን እቲ ጋዝ ምስ መፀ ድማ ዋላ ንቁጠባ ናይ ጀርመን ነተን ካምፓኒታት ተዘየጥሓነ ህዝቢ ጀርመን ግን ናይ ጋዝ ወፃኢ ናቱ ክጎድለሉ ይኽእል እዩ ተራ ህዝቢ በቲ ጋዝ እቲ ክጥቀም ከሎ ዘውፅኡ ዝኸፍሎ ዝነበረ ንሕጂ ዝኸፍሎ ዘለዎን ዓብዪ ፍልልይ ዘለዎ ስለዚ ፑቲን ድማ ኣብ ኩሉ መድረኻት ነጊርዎም እዩ you can still use it ዝኽልክለኩም ሓይሊ የለን በዓልኩም ኢኹም ኣብኢኹም ዘለኹም ብምባል ኣብ ነፍሲ ወከፍ ዝገበሮ ኢንተርቪው ይጥቀመሎም ኣሎ ምክንያቱ ፑቲን እውን ክሸጦ ስለ ዝደሊ ገንዘብ እውን ስለ ዘድልዮ ንሱ ስለዚ ብሓደ ወገን በዚ መንገዲ እቲ ኩነታት ናይ ኤሮጳዊ ሕብረት ዝኸድዎ ዝነበሩ ዕብዳን መወዳእታ ክረክብ ከም ዝኽእል እዩ ዝንገር ዘሎ እቲ ካልኣይ መንገዲ ኣብዚ ናይ ኢሚግሬሽን እዩ ክትዛረበ ፀንሐት ዶብ ናይ ጀርመን ጠቕላላ ክትዓፅዎ ምዃናን ዝኾነ ስደተኛ ኣብቲ ሃገር ክመፅእ ከም ዘይኮነን ንዝመፀ ድማ ክጥርስ ድሕር ክትብል ከም ዘይኮነትን Und nach dem Vorbild der Niederlande und Asylsystem. Ganz einfach. Deutschland
So تابز بلزلو بحفشة كابتن أوروبا German will withdraw from the EU كابتن EU زبالز ما كان وتسينا بللو زيادة بلزلة معت كابتن asylum ناي سدتنياتات كونتات ناي أوروبا حبرت كابتن كونتات تكن سعبينا لذي عقباينه بنينا زمت أدما باسبورت حيزو كوجا حفلون إلى ماسكون كميلاتيا لذي كابتن أب European Union دوت أصلا برناي سدتنيات حق كابوي نجرمان كانوا تعينا سدتنيا نابز عد متيو ورقات كرابل زغل من قد يلن እቶም መፅኦም ዘለውን ብዝኾነ ይኹን መንገዲ ካብ ተዓዲ ክንጥርዞም ኢና ዝብል ዘረባ እውን ብተደጋጋሚ ይስማዕ ኣሎ ስለዚ ኣገይን AFD ዝበሃል ዓብ ደገፍ እናረኸበ ዝኸይድ ዘሎ ፓርቲ እዩ የማናይ ክንፊ እዩ ንሳቶም እናተዓወቱ ክኸዱ ከለዉ ድማ እቲ ኩነታት ኣብ ኤሮጳ ዘሎ ብቕልጡፍ ክቕየር ከም ዝኽእል ስለምንታይ ጀርመን ኣብ ከምዚ ደረጃ በፂሖም ድሕሪ ኢልካና ድማ ክንዲ ጀርመን ዋጋ ዝኸፈለሉ የለን ክንዲ ጀርመን ነዚ ኩነታት እዚ ዋጋ ዝኸፈለሉን ዝኸፍል ዘሎን የለን ኦኬ ሂወት ከመይትዎም ገለገለ ይብለኩም የለውን ግን but they are losing a lot of resources ማዓት ገንዘብ ነቲ ውጊ ሂቦም ኣለዉ ጥራይ ዘይኮኑ በቲ ዝቕፅል ዘሎ ኩነታት ቁጠባ ናቶም እናተረመሰ እዩ ዝኸይድ ዘሎ እቲ መርሕነት ድማ ጠቕላላ ካብዚ ዘለዎ ኩነታት ከትሕኖም ከም ዝኽእል ወይ እውን ከትሕኖም ሓሳብ ከም ዘይብሉ መደብ ከም ዘይብሉ ይገሊፁ ዘሎ ስለዚ እዚ የማናይ ክንፊ ቀደም ከም ሓደ ፅያፍ ዝቁፀር ዝነበረ ኣብዚ እዋን እዚ ንዕኡ ምስኡ ንክሰርሑ እሱ ድማ መፍትሒ ናቶም ክኸውን ኢሎም ብቋንቋና ኢሎም ማስክ ድማ እቲ እንኮ ተስፋ ናይ ጀርመን ካብዚኦም AFD ክኸውን ብምባል ገሊፁ ኣሎ AFD ድማ ንቅድሚት ይመፅእ ኣሎ ንፑቲን ድማ ከምቲ ካልኩሌሽን ናቱ sooner or later ሓደ መዓልቲ ኣብ ንሓትሕዶም ክባልዑ እዮም ድሕሪኡ ኣብ ሞስኮ መፅኦም ክልምኑን እዮም ኢሉ ነይሩ I think it's about time ኤሮፓ ናብ ፑቲን ከይዶም ከም ብሓድሽ ተንበርኪኾም ክልምኑ ምዃኖምን ብክልተ መንገዲ ብቁጠቦም ጥራይ ዘይኮነ ብንያውካ ዶናልድ ትራምፕ ብዝተፈላለየ ምክንያታት ልቦም ኣጥፊሎም ስለ ዘሎ ናይ ኔቶ ባጀት ካብ 2% ናብ 5% ተደይቦ ኢልዎም ኣሎ ስለዚ እቲ ፃውዒት ዝግበረሎም ዘሎ እቲ ፀቕጢ ዝግበረሎም ዘሎ ኩሉ ክፃወርዎ ይክእሉን እዮም ስለዚ ፈትዮም ከይፈተው ምስ ራሻ ዘለዎም ዝምድና ንክፈትሕዎ ክግደዱ እዮም እንዳ ባይደን ከዳ እንታይ ይገብሩ ኣለዎ እንድሕር ኢልና እንዳ ባይደን ነዚ ኩነታት እዚ ስቕ ኢሎም ይጥምትዎ ኣሎ ማለት ካ ከይመስለና እንዳ ባይደን ኩሉ ዝከኣሎም ነቲ ኩነታት ክሳብ ላስት ሚኒት ትከኣሎም ዘበለት ኩላ ነቲ ነገር ንምሽንካር ይጎይኾም ዘለው ሓደ ካብኣቶም እዚ ሕጂ ንሪኦ ዘለና ኢና ዝስምዑ Antony Blinken's 4-year run as Secretary of State is coming to an end, with him still very much on the move. Martha Teichner takes a closer look at Blinken's final days on the job. No easy stroll to the exit for Antony Blinken. With exactly 8 days left as Secretary of State, he's only just concluded what is likely his last trip. Back and forth across the globe with meetings in ከም ንሪኦ ዘለና ኣንቶኒ ብሊንከን ናይ መወዳእታ መዓልታቱ እውን እንተኾነ ኣገይን ኩሉ ነገር ዝገብሮ ዘሎ ነቲ ኩነታት ከምቲ ዘለዎ እቲ ስታተስ ኮ ንምዕቃብ እቲ ዘሎ ሽግርን ስቃይን ንምንዋሕ እንተዘይኮይኑ ሓድሽ ነገር ንክፈትሕ ከም ዘይፅዕር ዘሎ ካብ ኣፉ ክንሰምዖ ኢና ካብቲ ፖሊሲ ናቱ ድማ ዝያዳ ኣብዚ ስምዑ Hello everyone, welcome back. As the Biden administration is on its way out, thankfully, it is determined to do as much damage as possible in its final days. Just over the past 7 days, Biden approved $8 billion more for Israel, and then he sent another $500 million for Zelensky. Let me know what you think about this, American taxpayers. I would love to hear your thoughts. ሰማይኩም ዶ ኣብታ ናይ መወዳእታ መዓልታት ናቶም እንተኾነውን ገና ካብቲ ስራሕ ከም ዘይዕርፉ ወይ እውን ነቲ ሕማቕ ምግባር 8 ቢልዮን ዶላር ናብ እስራኤል ብመንገዲ ኣፅዋር ገይሮም ክሰዱ ከለዉ ፍርቂ ቢልዮን ድማ ናብ ዩክሬን ይሰዱ ኣለዉ ኣብ ካሊፎርኒያ ነዚ ቃፀል ዘሎ እንታይ ክገብር እዩ ክሳብ ሕጂ ዝኣተዎ መብፅዓ የብሉን ናይ ኣሜሪካ መንግስቲ ናይ ኩናት መንግስቲ እንተበልናዮ ኢት ፌር ኢኖፍ ዝተጋነነ ዘረባ ይመስለንን ምናልባት ተጋነነ ኮይኑ ስማዓኩም ጌጋይ መንግስቲ ናይ ኣሜሪካ ኣብ ዋሽንግተን ዝመደበሩ እንትርፈኑ ኩናት ንሰላም ዝኸውን መንግስቲ ይኮነን ነፅዋር 8 ቢልዮን ናሃበ ከሎ በተን 8 ቢልዮን ናይ ክንደይ ሰባት ገዛውቲ ምተከል 8 ቢልዮን መይቲ ሂቦምን እየ ዝብለኩም ዘሎ 8 ቢልዮን ነቶም ገዛውቶም ዝተቃፀሎም ኣብ ኣሜሪካ ሳውዲ እንተተቆረፀት ባይደን ይኾነ ምምሕዳር ናይ ኣሜሪካ ሂቦም ምክንያቱ እዚኦም ብሓዊ ተቃፂሉ ገዛ መሬቶም ቅድሚ ቅርብ ትላብ ኖርስ ካሮላይና ብብርቱዕ ማይ ኩሉ ገዛውቶም ንብረቶም ንዝዓነው $700 እተን $700 ከዓ ንክትወስድ ብዙሕ ቨሪፋይ ክትገብር ክትክል ኣለካ እዚ መንግስቲ እዚ ኣብ ኣሜሪካ ዘሎ ዋላ ዶናልድ ትራምፕ ካብኦም ኣይፍለን እዩ ብጀካ ናይ ውግእ ናይ ሰላም ረድኤት ኣይሂቡን እዮም USAID ክብሉ ከለዉ ኤድ ክበሃል ከሎ ከም ዝእኽሊ ረድኤት ናይ ጥዕና ናይ ሕክምና ገለ ዝመስሉ ኖ መብዛሕትኡ ኤድ ናቶም ንኩናት እዩ እቲ ኩናት ድማ ዕላማ ኣለዎ
እዚ 8 ቢልዮን ንእስራኤል ተዋሂቡ ንእስራኤል ኣይኮነ ዝወሃብ ነተን ኣፅዋር ዘፍርያ ካምፓኒታት እዩ ዝወሃብ ብመልክዕ ኣፅዋር ድማ ይገዛ መንግስቲ ካብቲ ታክስ ፔየር ካብቲ መንግስቲ ህዝቢ ግብሪ ዝኸፍሎ ካብ መንዚዑ ነተን ኣፅዋር ዝሸጣ ይህበን ነተን ኣፅዋር ዝሸጣ ካምፓኒታት ድማ ወሲደን ናበይ ሰዶ ናብቲ ነታ ትደልዩ ዘላ እስራኤል ስለዚ እስራኤል ምስ ኢራን ክትዋጋእ ትኽእል እያ ናብ ኢራን ገፃ ስጉምቲ ክትወስድ ትኽእል እያ ክንብል ከለና መዳለዊ ምናልባት ዶናልድ ትራምፕ እምቢ ክብል ስለ ዝኽእል ብዝከኣለና ናብዚ እንተሪፈን ዘሎ መዓልታት ዝበፅሓ ኣፅዋር ናብኣ ከነሰጋግር ክንክእል ኣለና እዩ ልክዕ ከምዚ ካብታ ስልጣን ክወፁ ከለዉ ነቲ ገንዘብ ካብ ካልእ ሰሪቕካ ንገዛኻ ተምፅኦ ገለገለ እዚኣቶም ካብ ነፍሶም ሰሪቖም ንእስራኤል ክብዮም ዘቐድሙ ምክንያቱ ንዕዑት ኣሜሪካ ማለት ነተን ኣፅዋር ዝሸጣ ካምፓኒታት ገንዘብ መሃብ እዩ ክሳዕ ክንደይ ተን ናይ ኣፅዋር ካምፓኒ ነቲ መንግስቲ ከም ዝቆፃፀሮ ድማ ብዘረባ ደይኮነ ብተግባራቶም ኢኻ ትርኢ ዝሕፍርን ዝሕዝንን እዩ ግን እሱ ኢኻ ትክውንነት ኦኬ እዚ ገይሩ እዚ ጥራይ ግን ኣይኮነን ኣብ መወዳእታ መዓልታት እውን እንተኾነ ክገብሮ ዘሎ ዝቕፅሎ ዘሎ ኩነታት ክንርኢ ኢና its final days. Just over the past 7 days, Biden approved $8 billion more for Israel, and then he sent another $500 million for Zelensky on the Russian Federation for good. أنت زرباك أنت زربا زنيا توم أمريكا تقوم تستيسم معكم كمزي كجاتم كلوري توناتكم كسمع دسم بلني لا نرى بحق دسم بلني أمريكا تقوم تفلورسناتي هاري فيل كم يسمع معكم زكونات زك سمعوا اللهم ملك جل سبعتك يعملون اليوم كم زين دايما دايلا أمريكا كتسلم كخف إن بايدن كتسلموا ككافو زبل زل لغد مسلم الله جن مبزعتهم هاري فيل ناتكم ريتك سمي ده لأن بتعمي زجرم بتكونات. Decided to throw some good money after bad and impose yet another round of sanctions on the Russian Federation for good measure, despite the fact that it has already been established by both Western and non-Western experts that more than 20,000 sanctions already imposed on Russia failed to accomplish their intended objectives of weakening Russia's economy and also alienating it from the rest of the world. Sanctions failed. However, U.S. leaders believe that, well, this time it will be different. Biden just imposed extremely tough sanctions on So, أبتنا مودة معلتاتون انتقنا دونالد ترامب نزي جو بايدن حجون انتقنا قبل راشا زيزان الجدع والسيخاوري دلو سلازي نقول طبعا راشا نبوتين completely كنمبر خلنا زبل تمكحتي كي تعوت اللي وات سلازلو نزن تريفان زلو معلتات منال بعد دونالد ترامب نكفرسن ونكخب دقيق خوني كابز بالامنات اتززان درجة الجداتات قبل علي راشا أوريدو مالو سلازي إزوم سباتياتهم نايب حقي نسرعتات نمقيال منقستات نمقمتال كل نجر نمقبار آمنا زعاتقون كم نعو نمتكبار بفتسم كسل شو سبات كم زي كونن نتكفاءت نمفتس عم دماغ قطر حدا مخانو من عند رجالنا نغطل زيت راي كونن هجي سمعوا بزي Nicolas Maduro's inauguration as Venezuela's president took place in Caracas on Friday, marking the start of his historic third term in office. The ceremony, attended by a handful of loyalists, including the Cuban and Nicaraguan leaders, highlighted Maduro's global isolation, even as he declared it a great Venezuelan victory against foreign opposition. The Venezuelan leader, 62, secured re-election in July with 51% of the vote, narrowly defeating Edmundo Gonzalez, who garnered 44%, according to the country's election commission. However, the results have been widely contested, with countries like the United States, Brazil, and Colombia condemning the election. Nicolas Maduro. So, Nicolas Maduro ናይ ቬኔዙዌላ መራሒ ኢናጉሬሽን ስልጣኑ ዝቕበለሉ ኩነታት ነይሩ እቲ ምርጫ ኣሜሪካ ረጂም ቸንጅ ሓሲባትሉ ንክንደይ ግዜ ምስላ ጠቢቦም ዘሎ ሰብ እዩ ካብ ዶናልድ ትራምፕ ጀሚሮም ኩላቶም ኣብ ቀዳማይ ገጽናቱ ነዚ ሰብ እዚ ካብ ስልጣኑ ንምእላይ ምክንያቱ ኣብ ላቲን ኣሜሪካ እቲ ታሪክ ተሰይምዩ ኮሙኒስትስ ወይ እውን ሶሻሊስትስ ንኸይስዕርሩ ተባሂሉ ኣሜሪካ ረጂም ቸንጅ ካብ ሃገር ናብ ሃገር ንዓመታት ካብ 50ታት ጀሚራ ክሳብ ሕጂ ቀጻሊ ዳርጋ ዘይተተንከፈት ሃገር እውን ኣላ ክትብል ኣይትኽእልኒ ኢኻ ናይዚ ሕጂ ዝተገበረ ምርጫ ድማ ነዚ ሕጂ ዘሎ ኣሜሪካ ኣነ ንዑያ ከም ፕረዚደንት ክቆፅሮ ኢላ ኣብ ስፔን ከይዱ ዘሎ ሃዲሙ ዘሎ ንዑያ ከተብል ገላ ነዚ ኒኮላ ማዱሮ ንኽኣልይዎ ድማ ኩሉ ዝከኣሎም ገይሮም እዮም ኣይሰለጦምን ብሓፈሻ ሕጂ እውን እንተኾነ ሓድሽ ኣታኣታትዮም ኣለዉ እቲ ሕጊ ድማ እንታይ ዝብል ስምዑ ኣብዚ While Russia and China congratulated Maduro on his re-election, the US quickly escalated tensions, announcing a $25 million reward for his arrest, underscoring its long-standing opposition to his regime. In his address at the Legislative Palace in Caracas, Maduro lashed out at foreign interference.
እንታይ ይብላሎ ቻይናን ራሽያን እንኳ ሓጎሰካ ናብ ስልጣንካ ክብልዎ ከለዉ ኣሜሪካ ግን ነዚ ሰብ እዚ ዝቐተለ ወይ ዝኣለ 15 ሚሊዮን ዶላር ክንበይና ብምባል ኣብ ልዕሊኡ ሓደ ዝኾነ ነገር ሬጂም ቼንጅ ንክፍፀም ክቐተል ድዩ ከኣልዮ ገንዘብ ኣዚዞም ኣሎ ማለት እዩ ስለዚ ብወግዒ ኣንጻሩ ጠጠው ኢሎም ኣለዉ ጥራይ ዘይኮነስ ንመላዩ ይኸዱ ከም ዘለዉ ሬጂም ቼንጅ ዝብል ብዝቐልጠፈ መንገዲ እዩ ዝኸይድ ዘሎ ብዝረሰነ መንገዲ እዩ ዝኸይድ ዘሎ ኣብተን ኣገዳስነት ዘለዎን ሃገራት ማለት እዩ ስለዚ ኣብ ዞባና ነዚ ኣብዚ ላቲን ኣሜሪካ ብፍላይ ኣብ ገለገለ ኣክቲቭ ሃገራት ኣብ ቬኔዙዌላ ክብለኩም ከለኹ ቬኔዙዌላ ኢራን ክንብል ከለና መጠን ብዙሕ ሃብቲ ዘለዎን ሃገራት እየን ልክዕ ከምቲ ኣብ ልዕሊ ራሽያ ዝግበር ዘሎ ኣብ ኣፍሪካ ድማ ዲሞክራቲክ ሪፓብሊክ ኮንጎ ዝግበር ዘሎ ኣብ ልዕሊ ሱዳን ዝግበር ዘሎ ተን ዓበይቲ ሃገራትን ብዙሕ ፀጋታት ዘለዎን ከም ዘለዎን ዝእመና ሃገራት ንዓታተን ብዝኾነ ይኹን ዋጋ ሬጂም ቼንጅ ዘሎ ቬኔዙዌላ ሓደ ካብኣቶም እዚ ሰብኣይ እዚ ንከኣልይዎ ኩሉ ፈቲኖም እዮም ምስላት ኣብይዎም ቁጠባ ናይቲ ሃገር ካብ ከመይ ፅቡቅ ደረጃ ዝነበረ መሬት ከም ዘብጥ ገይሮሞ እገዳ ኣብ ርእሲ እገዳ ኣብ ርእሲ እገዳ ኣብ ርእሲ እገዳ ልክዕ ከምቲ ኣብ ራሽያ ዝገብርዎ ዘሎ ማለት እዩ ኤርትራ ምናልባት ኣብቲ ሊሳናቶም ታሕቲ እያ ዘላ ናይ ኤርትራ ግን እንታይ እቲ ፀገም ነዊሕ ዓመታት ስለ ዝቐፀለ እዩ ናይ ኤርትራ ድማ ዕፅዋ እዩ እቲ ፀገም ናይቶም ጎረባብቲ ዕፅዋ እውን ስለ ዘለዎ ስለዚ እቲ ኩነታት ማለት እዩ እቲ እገዳ ከመይ ኢሉ ይቆፅል ከም ዘሎን ኣሜሪካ ኣክቲቭሊ ነቶም ዘገድስዋ ከመይ ኢላ ትጓየላ ስለዚ በዓል ማይክል ሩብን ገለመለ ለንቀነ ዘውፅዎ ዘሎ ኣብ ልዕሊ ኤርትራ ሬጂም ቼንጅ ክቕፅል ኣለዎ ገለ ክብሉ ከለዉ ነምበር ዋን እቲ ኣብ ኤርትራውያን ዝግበር ዘሎ ብርቱዕ ዝኾነ ግብረ መልሲ ትክክለኛ እዩ ነቲ ማይክል ሮብን ዝበሃል ዝፀሓፎ ብርቱዕ ዝኾነ ግብረ መልሲ ዝወሃበ ዘሎ ብኩሉ መዳይ ብኤርትራ ብሶማላውያን ኢቭን ብገለ ኢትዮጵያውያን ማለት እዩ እቲ ኩነታት ናይ ሬጂም ቼንጅ ናበይ ገፁ ክኸይድ ከም ዝኽእል ስለ ዝጥርጥሩ ዘለዉ ኩላቶም ኣይብልኒ ግን ገሊኦም ተሓጒሶም ኣለዉ ገሊኦም ግን እዚ ኩነታት እዚ ናበይ ክምዕብል ከም ዝኽእል ዓይኒ ግዜ ኣብ ናይ ኣፍሪካ ምትእትታው ጠጠው ክብል ክኽእል ኣለዎ ዝብል ዘረባ ማለት እዩ ስለዚ ኣሜሪካ ሬጂም ቼንጅ ብፉል ኢንተንሲቲ ብዝለዓለ ረስኒ ዝቕፅለሉ ዘሎ ኩነታት ኢና ዘለና ነቲ ሬጂም ቼንጅ ንምስላጥ ድማ እገዳ ብዝሰፍሐ መንገዲ ራሽያ ይኹን ቬኔዙዌላ ይኹን ካልኦት ሃገራት ኣብ ልዕሊተን ድሌታቶም ክሰልጦም ዘይከኣለ ተሪር ዝኾነ ግብረ መልሲ ተሪር ዝኾነ እገዳን ካልእ ዓይነት ተፅዕኖታትን ክትፍኑ ንምፍናው ትጓየ ከም ዘላ ኣሜሪካ ኢና ንርኢ ዘለና ስለዚ this is going to be another very important እጂ ኣብ ማእከላይ ምብራቅ ክመፅእ ክንፍትን ኣብ ከባቢና came to Riyadh seeking support for the lifting of international sanctions and they are leaving the Saudi capital satisfied with the outcome. Saudi Arabia became the latest country to call for the restrictions to be lifted. We also confirmed the necessity of lifting sanctions imposed on Syria because these sanctions hinder the ambitions of Syrian people in development and reconstruction. On Friday, بحق زقرم እዩ ኣብ በንፃሩ ኣብ ሪያድ ቃናዕ ዝቐነ ኮንፈረንስ ናይ ንጉዳይ ናይ ሲርያ ኣመልኪቶም ማለት እዩ ንሲርያ ካብቲ ዘለዎ እገዳ ነቲ እገዳታት ኣብ ልዕሊ ሲርያ ዝነበረ ንመላይ ይጓየዩ ኣለዉ ብሓቂ ካትቐን ከምዚ ዓይነት ምጉያይ እቲ መፂእ ዘሎ ረጂም ግብረ ሽበራ ከም ኒኮላ ማዱሮ 10 ሚልዮን ነዚ ዝቐተለ ዝበሃል ዝነበረ እዩ እንታይ ሓድሽ ጥምቀት ድዩ ገይሩ ቤተክርስትያን ድዩ ኸይዱ መስጊድ ድዩ ኸይዱ እንታይ ገይሩ ንኣጀንዳኹም ክሰርሕ እየ ስለ ዝበሎም እዩ ኣጀንዳኹም ክሰርሕ እንተኢልካ እቲ እገዳ ብቕፅበት ንክቕይርዎ ፀገም የብሎምን ሕጂ እቲ ናይ ግዜ መዓልታት እዩ maybe ዋርሕ ክወስድ ይኽእል ኸውን እዩ ኣብ ልዕሊ ሱርያ ተሃንዲሱ ዘሎ እገዳ ክኢለ ምዃኑ ፍሉጥ እዩ ስለዚ ሱርያ እገዳ እንተተኣልይዎም እቲ ህዝቢ ብሰላም ክነብር ይኽእል እዩ ማለት ሰላም እገዳ ኣይኮነን ዝምስርቶ ወታደራውን ፖለቲካውን ኩነታት ናይቲ ሃገር እዩ ዝውስኖ እገዳ ግን ሓደ ካብቲ ነቲ ሃገር ንክትበላሾ ዓብ ተራ ዝፃወት ነገር እንተሎ ባእታ እንተሎ እገዳ እዩ ምክንያቱ ህዝቢ እንተደይጥዕምዎ እንተጠምዩ እንተተሸጊሩ ድሌታቱ ክገድሎ እንተጀሚሩ ኩሉ ግዜ ዕጋበት የብሉን ዕጋበት ስለ ዘይብሉ ድማ ናይ ዘይድሊ ካልእ ፖለቲካዊ መጋበርያታት ናይ ምዃን ኩነታት ኣሎ ስለዚ ስዑድያ ልክዕ ከምተን ካልኦት ሃገራት ኣክቲቭ ሮል ትፃወት ኣላ ነቲ እገዳ ናይ ሱርያ ንምላይ ሪሊ ሆፕ ኣብ ገለ ፖይንት ጉዳይ ናይ ኤርትራ ድማ ከምኡ ኢሉ ክሳለጥ ኣለና ምክንያቱ በቲ ኣብ ልዕሊ ቬኔዙዌላ ራሽያ እቲ እገዳ ይብርታዕ ኣሎ ኣብ ኢራን ሰለስተ ሃገራት ኣትሊስት ኣብዘን ቀረባ ብርቱዕ ዝኾነ እገዳ ተወሲኽለን ኣሎ ራሽያ ቁጥሪ ሓደ ኢራን ቬኔዙዌላ ካልኦት ድማ ስለዚ ነተን ኣጀንዳ ናይ ኣሜሪካ ታርጌት ጌራትን ዘላ ሃገራት ወላ እውን ኣብ ልዕሊ ቻይና እገዳ ይቕፅል ኣሎ እዩ ይብርታዕ ኣሎ እውን ኤርትራ እንታይ ኮን ትኸውን ኤርትራ ክሳብ ሕጂ ኣይተወሰኸላን ኣሎ ግን ካብቲ ናይ ባይደን ኣድሚኒስትሬሽን ተኣልያ
كون تقدا يلخو زبل تسفال لنا مالتي ግን still تكونتات ግን نريو لنا كالي وانت اليوم كمان كم زكو. These sanctions hinder the ambitions of Syrian people in development and reconstruction. On Friday, Italy also said sanctions should be lifted, but Rome will need the support of the EU bloc if that's to happen. And in Riyadh, the European Union said it will convene a meeting later this month in Brussels to discuss lifting of the sanctions. But the EU warned if they are lifted, they could be reimposed. So if we see the developments going to the right direction, we are ready to do the next steps, but also we have to have a fallback position. If we see that it's not going to the right direction, then we can also move backwards. Germany, the EU's biggest economy, said it wants some of the sanctions to remain. Sanctions against Assad's henchmen, who committed serious crimes during the civil war. ናይ ብሓቂትን ፖለቲከኛታት ናይ ኤውሮፓ ክትሪን ከለኻ I'm sorry ከም ዝንደቂ ኣንስትዮ ምቁንፃው ከይመስለኩም ካብዚአን ብዕፅፍን ዕፅፍታትን ዝነፍዓ ደቂ ኣንስትዮ ነይረን እየን I don't understand ከመይ ገይረን እዚአን ኣብ ስልጣን መፅአን ኣለዋ ቢምቦ ይብሎን ብእንግሊሽ ብፍላይ እዚኣ ናይ ጀርመን መብዛሕትኦም ሺዘ ጆክ እዮም ዝብልዋ ጆክ ዓይነት እያ ናይ ብሓቂ incompetent ሰብ ዝኾነት እያ ግን I think እቲ ግሪን ላይት ዝበሃል ፓርቲ ሰለስተ ፓርቲታት ብሓደ ኮይኖም መንግስቲ ስለ ዝቆሙ ናይቶም ግሪን ስለ ዝነበረት እያ በቲ ኮይኑ በቲ ናይ ብሓቂ እቲ ኤውሮፓ በይቲ ከይዳላ ኤውሮፓ ንባዕላ በይ ከይዳሎ ኣብ ከመይ ኩነታት ናኸዶ ከላ ኣብ ምንታይ ይዋስኡ ኣለዉ ክትሪኦም ከለኻ ሱርያ እገዳ ክለዓለላ ደስ ብለኒ ዝኾነት ይኹን ሃገር እገዳ ወሪድዋ ደሎ እቲ እገዳ ክለዓለላ ደስ ብለና ኣነ ምክንያቱ እገዳ ዝበሃል ሓደ ካብቲ ሰይጣናዊ ግብርን ተግባርን ገይረ ዝርዮ ነገር ተሎ እገዳ እዩ ስለዚ እገዳ ክለዓል ከሎ ይሕጎሳነ ግን ኤውሮፓ ዝኸድዎ ዘሎ ኤውሮፓ እቲ ኩነታት ኣብ ኤውሮፓ ዘጋጥም ዘለውን ንሳቶም ዝጓየሉ ዘለዉ ክርኢ ከለኹን it's just too much ኣዝዩ Egypt's Foreign Minister Badr Abdulhadi has hosted his Eritrean and Somali counterparts to convene the first joint ministerial committee following the October 2024 Asmara summit. Discussions focused on implementing directives to bolster security in the Horn of Africa, counter terrorism in Somalia, and regional stability, including the situation in Sudan. So, ግብፂ ዝተቃነ ኣብ ካይሮ ዝተቃነ ኣብ መንጎ ሰለስተ ሃገራት ስሉሳዊ ክዳን ኣብ ኣስመራ ዝተፈፀመ ቀፃልነት ከም ዘለዎ ኣብ ሓፂር ግዜ ዝውዳእ ከም ዘይኮነ እንታይ ዳ ብቐፃልነት ሚኒስተርስ እናተረኸቡ ክቕፅልዎ ምዃኖም ተዘራሪቦም ነይሮም ከም መቐፀልታ ናቱ ድማ ቀዳማይ ይርክቦም ኣብ ካይሮ ኣብ መንጎተን ሰለስተ ሃገራት ሚኒስትር ጉዳያት ወፃኢ ናይ ኤርትራ ናይ ግብፂ ከምኡ ድማ ናይ ሶማልያ ተራኺቦም ነይሮም እዚ ኣካል ናይቲ ዝኸድዎ ዝነበሩ እዩ እዚ ኩነታት እዚ ድማ ሓደ ካብቲ ልዑል ኣገዳስነት ልዑላውነትን ግዛታዊ ዶብን ናይ ሶማልያ ንኸይድፈር ከምኡውን ናይ ዝኾነት ካልኦት ሃገር እንተተንኪፋ ኣብ መንጎ ሰለስተ ሃገራት ንሓተደን ክትሓጋገዛ ምዃነን ብሽፉኑ ግን ብዓብዩ ንሶማልያ ንምሕጋዝ ኣብ ጎኒ ሶማልያ ደው ንምባል ዝተገበረ ምንባሩ ዝዝከር እዩ እዚ ከዓ ፕሬዚደንት ናይ ሶማልያ ቀፃሊ ነስመራ ናብ ኤርትራ ይመላለሱ ብዝነበረ መንገዲ ማለት እዩ ኤርትራ ድማ ሓንቲ ካብተን ብትክክል ብቁኑዕ ልቢ ንሶማልያ ክትሕግዛ ትደሊ ሃገር ከም ምዃና መጠ ማለት እዩ so this is the reality እቲ መቐፃሉ ድማ ሓድሽ ነገር ኣይነበሮምን ቀፃልነት ዘለዎ ኩነታት ከምዃኑ ሓደ ግዜ ዝተገበረ ንኢትዮጵያ ንሸው ተባሂሉ ዝተገበረ ዘይኮነስ ብዕላማ ብስትራቴጂ ዝተገበረ ምዃኑ ንምንፃር ተገበረ ነይሩ ብግምት ኣለኹ ክንሪኢና ንእሽተይ ግን ንስማዮ okay So, what happened? The ministers commended trilateral cooperation in Eritrea and Somalia's support for Egypt's UNESCO candidate. A second summit is planned soon. ከምኡ ድማ ዩኔስኮ ዝበሃል ኣካል ናይ ከምዚ ናይ UN ዝኾነ ትካል ማለት እዩ ነቲ ፕሬዚደንትነት ናቱ ግብፃዊ ካንዲዴት ወይ ሕፁይ ስለ ዘሎ ኤርትራ ነቲ ጉዳይቲ ከም ትድግፍ ኦፍ ኮርስ ንኤርትራ ግብፃዊ ክዕወት ይሕሻ ፀቢቑ ይሕሻ ማለት ኣብዚ እዋን ዝምስቲ ዘለዎም ዝምድና ካብ ካልእ ዘይትፈልጦ ግብፃዊ እንተተዓወተ ኤርትራ ኣስመራ ናይ ዩኔስኮ ሄሪቴጅ ምዃና ሓቢራ ስለ ዘላ ስለዚ ኣቡ ሓገዝ እውን ክህልዎ ይኽእል ስለዚ ሃንደበታዊ ነገር ኣይኮነን Egypt's Foreign Minister Badr Abdulhadi has hosted Eritrean Foreign Minister Osman Saleh in Cairo. The meeting emphasized enhancing bilateral ties and exploring new collaboration opportunities. Discussions covered joint efforts for the Horn of Africa's stability, Red Sea security, and Sudan's unity. Both sides agreed to continue consultations, coordinate on regional and international nominations, and launch initiatives for mutual benefits, reaffirming Egypt's commitment to the African solidarity.
So ናይ ብሓቂ እቲ ኩነታት ክንሪኦ ከለና ኣብ መንጎ ግብፅን ኤርትራን ዝኸይድ ዘሎ ዝምድና ትኽክል ናብ ፅቡቕ መንገዲ ይኸይድ ከም ዘሎን ቀፃልነት ዘለዎ ርክብ ከም ዝኾነ ክልቲአን ልዑል ኣገዳስነት ዘለዎን ኣብ ቀይሕ ባሕሪ ስለ ዝኾነ ግብፂ ማለት ናይ ቀይሕ ባሕሪ ብስዊስ ከናል ማለት እዩ ቀላሲት ሃገር እያ ብዓለም ደረጃ ተደላይት ሃገር እያ ስዊስ ከናል ግን ሙሉእ ብሙሉእ ክሰርሕ ዝኽእል ባቤል መንደብ እንተተቆፃፂርካ ጥራይ እንድሕር ብባቤል መንደብ ከም ሑቲ ዝገበሮ እንተዓፂኻዮ ስዊስ ከናልካ ትርጉም የብሉን ሳራ የምፃልካ እምበር መክሰባ የምፃልካኒ ስለዚ ናይ ግብፂ ሓይሊ ምስ ኤርትራ ምስ ዝወሃሃድ እዩ ኤርትራን ጅቡትን ኣብ ጎና ጌራ ምናልባት ምስ የመን ምስ ተዋሃዶ ጥራዩ እቲ ፓወር ናታ ክሰርሕ ዝኽእል እምበር በይንኻ ብላዕሊ ስለ ዝሓስካዮ ብታሕቲ ክሓንቅዎ ዝኽእሉ ሓይልታት ኣሎ ወይ እውን ፀላኢኻ ኢትዮጵያ ትብሎ ዘለኻ ናብ ሶማሊላንድ እንተኣትዩ ካልእ ኣርስቲ እዩ ስለዚ ግብፂ ምስ ኤርትራ ዘለዋ ዝምድና ስለዚ ሓልዩናን ስለ ዝፈትውናን ኣይኮኑን እቲ ዘለናዮ ቦታ ነቲ ዘለዎም ፀጋታት ልክዕ ከማና ወይ እውን ልዕለና እዩ ዘገድሶ ግብፂ ቢልዮናት ዶላራት እያ ካብ ስዊስ ከናል ትረክብ ቢልዮንስ እንድሕሪ ከምዚ ሑቲ ዝገበሮ ንእሽተይ ሑቲ ዝገበሮ ኩነታት ነቲ ቢልዮንስ ናቶም ከመይ ገይሩ ከም ዘንቀፀሩ እዮም ኣሎ ኣብ ልዕሊኡ ካልኦት ሓይልታት ተመፂኦም እውን ኣብቲ ቦታት ዓብ ስጋት ኣለዎም ስለዚ እቲ ቀይሕ ባሕሪ ሰኪሪቲ ናቱ ንግብፂ ናይ ሂወት ሕቶ እዩ ኣብ ልዕሊኡ ድማ ብኒል ገይራ ሓኒቃ ሒዛቶም ዘላ ሃገር ነቲ ቀይሕ ባሕሪ ድማ ኣብኡ እውን ሓይሊ እንተለዋ ዝገደደ ሽግር ስለ ዘጋጥሞም ኣብ ልዕሊ ኤርትራ ዘለዎም ተገዳስነት ኣቕሊልካ ዝረአ ክኸውን ኣይክልኒ በዛ ዓይኒ ክርእይዎ ከለዉ ካልኣይ ድማ ምናልባት ንግረ መንገዲ ዝገልፆ ዘለኹ ናይ ኤርትራ ሚኒስትሪ ጉዳያት ወፃኢ ኣስላማይ እዩ ኣቶ ዑስማን ሳልሕ እስላማይን ክርስቲያን ምዃኑ ኣገዳስነት የብሉን ክትብሎ እንትኽእሉ ኢኹም but it plays a role ተራ ኣለዎ እዩ ዓረብ ዝዛረብ እዩ እስላማይ እዩ this has an impact ኤርትራ ፕሬዚደንት ዓረብ ዝዛረብ እዩ እዚ ንዓታቶም ንዓና ተራ ነገር እዩ ዑስማን ሳልሕ ካልእ ሰብ ኮይኑ ሚኒስተር ናይ ኤርትራ 50-50 50% እስላም 50% ክርስቲያን ድሕሪ ኢልካ እያ ኣብቲ መንግስቲ ደረጃ ድማ ክረኣዩ ከለዎ ተራ ኣለዎ ስለዚ ዓረብ ዝዛረቡ ግብፂ በዓል ስዑድያ ክትከይድ ከለካ እቲ እምነት ወላ እኳ ብኣፎም ሃኢሎም ተዘይተዛረቦ ተራ ኣለዎ ይግደሱሉ እዮም እቲ እምነት ስለዚ ንሕና ድማ ስለ ዘለና እስላም ኣብቲ ፖለቲካናትና እስላም ብምህላዎም ተራ ኣለዎ ሂድን ኣሰት ይብልዎ እዚ ዘይረአ ፀጋ ይሱ ንባዕሉ ስለዚ ኣብቲ ከባቢና ዘሎ ሃገራት ዓረብ ሃገራት እዮም ፈቲና ይኮናን ወይ ገለ ይኮናን ብዓረብ ዝተኸበብና ዓረብ ህዝቢ እዮም ዘለዎ ጎረቤትና ስለዚ ምሶም ዘመሳሰለና ድማ ሃይማኖት ኣለና ፍርቂ ህዝቢ ኤርትራ ኣስላም እዩ ስለዚ ኣብቲ ፖለቲካናትና ድማ ኣብ ቶፕ ኤሸሎን ኣብቲ ሚኒስትሪ ጉዳያት ወፃኢ ኣስላማይ ብምዃኑ ዓረብ ክዛረብ ዝኽእል ሰብ ብምዃኑ እዚ ነቲ ዘለና ቅርበት እውን ዓብ ተራ ኣለዎ ስለዚ ኣብዚ እውን ኣዲሽናል በነፊት ኣለዎም እቲ ምቅርራብ ናይተን ሃገራት ወላ ተራ ህዝቢ ክርድኦ ዝኽእልን ክሕወሶ ዝኽእል ምዃኑ ምግንዛብ የድሊ ስለዚ how do you identify your country ኤርትራ ኩሉ ግዜ ኣብ ርእሶም እንታይ ዓይነት ብኸመይ እዮም ዝቐርፅዋ ሶም ክትብል ክትክእል ኣለካ ኤርትራ ክልቲኡ ሃይማኖታት ተፋቂሩ ዝነበረላ ምዃና ክንእምን ክንክእል ኣለና ከምዚ ኢትዮጵያውያን ፌክ ብዙሕ ግዜ ክርስቲያናዊት ሃገር እያ እናበሉ ዝዛረቡ ግን ፍርቅናታ እስላም እዩ ከምኡ ዓይነት ኣይደንቲቲ ክፈጥር የብልና ነቲ ሓደ ሕብረተሰብ ፀቒድካ እቲ ሓደ ጥራይ ዝፍለጠላ ክትከውን የብላ ኤርትራ እስላምን ክርስቲያንን ተኸባቢሮምን ተፋቂሮምን ዝነብሩላ ሃገር ምዃና ትሽዓተ ብሄራት ተኸባቢሮም ዝነብሩላ ሃገር ምዃና ከምዚ ዓይነት ኣይደንቲቲ ተፈጢርና ዩኒክነስ ናትና ፍሉይነት ናትና እዩ እዚ ድማ ተራ ኣለዎ ብደረጃ ዓለም ካልኦት ሰባት እውን ካባና ክመሃርዎ ዝኽእሉ ብዙሕ ኣሎ እዚ እቲ ሓደ ክፋሉ ክኸውን ከሎ ኣብቲ ካልእ ክፋል ድማ ክንርክብ ፍትን ኢና what's going on በዚ ኣብ ኢትዮጵያ ገፅና ግምጥል ነብሎ እዚ ፕሬዚደንት ናይ ሶማልያ ናይ ክልተ መዓልቲ ናይ ዲፕሎማስያዊ ዑደት ንኣዲስ ኣበባ ገይሩ ኣብ ዝነበረሉ ፍሉይ ኣቀባብላ ኣቢ ብፍሉይ ኣቀባብላ ከም ዝተቐበሎን እቲ ኣቀባብላ ግን ኢትስ ኦልሬዲ ጆክ ሓውሲ ፀርፊ ንፕሬዚደንት ናይ ሶማልያ ሓሰን ሼክ መሓመድ ናይ ብሓቂ ተዋሪድ እዩ ምክንያቱ ኣብ ደገ ባሕሪ ክወዘልካ ንመሬትካ ኢሉ ወካሎት ሃገራት ኣብ ጎኑ ኮይኖም ተሰሊፎም ክቃለሱ ፀኒሖም ብሓይሊ ባሕሪ ክኾኑ ተዳልዮም ዘለዎ ሰራዊት ገይሩ ተቐቢልዎ what an embarrassment ካብዚ ንላዕሊ ፅፍዒት ክህሉ ይክእልኒ ኣሚን ኣቢ እዚ ሲ I don't know ናይቭ ኮይኑ ዓሻዩ ክትብለይ ትኽእልኒ ኢኻ ድሌታቱ ኣብ ደገ ባሕሪ ክረክብ እየ ክብል ከሎ ንሓደ ኣንፃሩ ደው ኢሉ ዝነበረ ፕሬዚደንት በፍንጫ ክትበኒ ኢኻ እዚ ዓይነቱ ኢና ንርኢ ዘለና ኣብዚ ብሓፈሻ ማለት ኣብዪ ኣሕመድ ሕጂ ካብ ሶማሊላንድ ኢዱ ኣውፅዩ ብመንገድኻ ክትበኒ ኢኻ እዚ ዓይነቱ እዩ ሶማላውያን እዛ ቪድዮ እዚኣ ብምርኣዮም ናይ ብሓቂ እዮም ሓዚኖም ዘለዉ ሓደ ኢትዮጵያ ማለት ንዓም ስትራቴጂክ ኤነሚ እዮም ዝብልዎ ናይ ቀደም ሕዱር ፀላኢና እዮም ዝብልዎን ኢትዮጵያ ስለዚ ፕሬዚደንት ናቶም ዝገብሮ ዘሎ እሞ ኸ ኣፍ ደገ ባሕሪ ናቶም መጣልዒ ኮይኑ ይኣይ
ዓመት ሙሉእ ምስ ዝተፋነን ዝነበረ ኢቭን ምስ ኢትዮጵያ ክዋጋ ክልየ ዝብል ዝነበረ መራሒ ተገምቲሉ ብኣፍ ደገ ናይ ባሕር ክዳን ተኸደኑ ሓይሊ ባሕሪ ሰራዊት ክቕበሎ ከሎሲ ናይ ብሓቂ ከም ዝተዋረደ እዚ ከዓ ኣነ ዝብሎ ዘለኹ ወይ እውን ንዘረባ ምግናን ከይመስለኩም ብክልተ ሰለስተ ዓይነት መንገዲ ከረየኩም እቲ ፊድባክ ዝወሃብ ዘሎ ተዋሪዶም እንዲኦም በዚ እዚ መራሒ እዚ ንዓና ከዋርድ ኢሉ ዝመፀ ኢሉ ሓደ ፕሬዚደንት ሓሰን ሼክ ማሕሙድ እቲ ፕሬዚደንት ማለት is a danger to Somali nation he must go ነቲ ሃገር ሶማልያ ዝበሃል ሓደጋ ስለ ዝኾነ እዚ ፕሬዚደንት እዚ ክፅርገፍ ክኽእል ኣሎ ካልእ እዚኦም ፕሮሚኒየንት ብዙሕ ሰብ ዝፈለዉ ዝገብሮም እዮም ኣብ ናይ ሶማል ኮሚኒቲ ቴክ ሃርድ ሉክ ኣት ኣወር ናቫል ፎርስ ናይ ብሓቂ ሕርቃኒ እዚ እዚ ዘሎ ሓይሊ ባሕርና ራእይዎ ይብሎም ኣሎ ናይ ኢትዮጵያ ሓይሊ ባሕሪ ንባሕርና ክቋፀሮ እዩ ማለቶም እዩ the one you have been refusing access to your sea now you have no choice but to accept them Abiy Ahmed wow this is بحق زحزن كبات نتي إذا زربازياس أبي أحمد نتي ما راح أزبلي هاي البحرنا تلاليو نتي هاي البحري هاي البحر سرايتي تهنسني خيل كات أبيو زنبركا تلاليو معجز يوم يوم تسرايتك بفنجا حط قبل ما خدمة يبلو له بزيوم غيرو بمبال جليس أمريرا it's نبحكي زي مرحزي مرح سوماليا أمودة تدرجة كم زبس حزي خطرة this is absolutely unacceptable why can't we impeach him for treason بكعدت بتلمت بكدعه سلامتاي امبيتش مالك كاب سلطانو كنبررو زي نغل ሶማላውያን ብሓቂ ያቆጥዕዎም እዚ ተፈጢሩ ዘሎ ኩነታት ብዙሕ እዚ ሪኣክሽንስ ከይድካ ክትውድኦ ይትኽእል ኢኻ I am disappointed to see an awful issue but why does he humiliate us in front of a mother ብዙሕ ሕማቕ ስሪ ኢና ይብላ ኣሎ ስለምንታይ ከምዚ ጌራ ኣብ ቅድሚ ፀላእትና ዘዋርደና እንታይ ዓይነት ሰብ እዩ ብምባል ብዝተፈላለየ መንገዲ ቁጣዕነቶምን ፍርቃናቶምን ኣንፀርፅሮትናቶምን ዝገልፅ ዘሎ nationalistic Somali agree with you nationalistic Somalis agree with you incompetent foreign puppet corrupt ብቅዓት ዘይብሉ መጋበርያ ናይ ካልኦት ዝኾነ ቡልሽው ዝኾነ is a danger to Somali nation and must be removed by parliament to save Somalia the nation before it's too late ስለዚ እዚ ሰብ እዚ ቡልሽው መጋበርያ ከምኡ ድማ ብቅዓት ዘይብሉ መራሒ ስለ ዝኾነ ብዝቀልጠፈ መንገዲ ካብ ስልጣኑ ክእለ ኣለዎ ብምባል ድማ ካልእ ብለስት ዝብል ፅሒፉ ነይሩ ካልእ እውን እንታይ ነይሩ the message from Abiy is clear my question is what's going on in the minds of Somali leaders who are watching and supporting HSM in this humiliation and massive disrespect towards Somalia ስለዚ Abiy Ahmed ደይመ ደይሉ ዝገበሮ እዩ ነቲ ናይ ሶማልያ ኤሊት ፖለቲካዊ መራሒ ወይ ካልእ ይኹን ብፍላይ ድማ ነዚ ሓሰን ሼክ መሓሙድ ዘይቅበልዎም ናይ ብሓቂ ክዋረዱን እቲ ዝዓበየ ውርደት ንኸጋጥሞም ዝተገበረ ምዃኑ the total destruction of Somalia's sovereignty, dignity, pride and freedom by HSM and his cohorts is beyond comprehension ስለዚ ንሶማልያ ልኡላውነታ ክብረታ ኩርዓታ ናፅነታ ብሙሉእ ዝሕምሽሽ ተርእዮ ኢና ንርኢ ዘለና ብምባል ኣይውዳእኒ እቲ ሪኣክሽን ሶማልያውያን ዳርጋ ናይ ብሓቂ ኣቆጥዕዎም እዚ ሰብ እዚ but again we will not accept ever Somali Navy only ስለዚ ካልኦት ድማ ኣብ rejection ይርከቡ HSM is immune to humiliation oh my goodness በብዓይነቱ እዩ እዚ ከዓ ኢሎም ንውርደት ተለማሚድዎ ስለ ዝኾነ ውርደት ኣይሕሞን እዩ oh my goodness ኣነ ዝብረት ብዙ ኣንቢበ ግን ኣብ ነፍሲ ወከፍ ከንብቦ ከለኹ እዩ እዚ ከዓ weird and disaster in so many ways ናይ ብሓቂ በዚ ሰብ እዚ ከም ዝተዋረዱን ቁጥዕናቶም ድማ ኣብ ኣኽር ደረጃ ከም ዝበፅሖም ኢና ንርኢ ዘለና እዚ ሓደ ክኾን ከሎ ሰፊሕ ዝኾነ ኮመንተሪ ዝፀሓፉ ሰባት ድማ ኣለው ምክንያታት ብምሃብ the president shall be impeached for betraying the trust of our nation ስለዚ እዚ ሰብ እዚ ብዘይወዓል ሕደር ካብ ስልጣኑ ክግለፍ ክኽእል ኣለዎ ዝብሉ ድማ ካልኦት እዮም እዚ ከዓ ካብ ዜሮ ተበጊሶም ኣይኮነን ናይ ብሓቂ ኣብ ቅድሚ ዓለም ኣብ ወርልድ ስቴጅ ኣዋሪድዎም እዩ ናይ መወዳእታ ውርደት ከም ዝቕበሉ ገይርዎም እዩ ስለዚ they cannot just ignore this fact ስቕ ኢሎም ክርእይዎ ክድቅሱ ይክእሉን እዮም this is embarrassing ብምባል እዮም እጂ
أتى ميديا دسم أوزلو دما كابزي جد انتهي سمع له ميديا انتهيلكم listen to this one. So this Prime Minister says, not on my time. So Dr. Abiy is saying, not on my time. There will not be any war, but I make sure for this concerned generation that you will have not only a port, but a naval base. A naval base. Why would we need a naval base? Because we have import and export and we have ships. Our ships will be protected by the American ships or by the French ships. Are we going to outsource? Are we going to be depend on the Indian ships? No. We have 20 or 30 ships, fleets across the world. And it will continue. Within the next 10 years, Ethiopia will have maybe 100. So in times of the Zolozem ka Abiy Ahmed hada kaptam ni Ethiopia ab khinaat kutwa zayd اللي مرح مخانو قليص له افيط له يبل له بمقصال دما نحنا مراقبه لنا مراقبنا من كحلون من حلونا لو نزحلف 3 عامات من حلون تغازيتنياسي زحلف 3 عامات من حلون يريلك محتاج سينو نيفل لنكنا سلطين كاسي فلو يحدث بحرتاس ساحت قاصري خمالدي كساب حجي بشفاتو كتسرق صنه كمالدي اتي بدعنا تو من كالن اوكي نيف مالت حما مالت يكون حيل بحر كلوكا ما مالت يكون كن حيل بحر زلوكا كو بحر مزلوكا بحر زي بالك حيل بحري it's just another joke مخان كايزنا جرمبر بحر زي بالك حيل بحري كاي تزاربنيخا وتزغرم كوتنا مريش جروم دي فتحو كان بتمنا مريش سراويتهم سي زي اللي شجرا بحر كفتحو سراويت ناي بحري لينا لو زبل زلو اب مريت يشجركم زلو مسفانو زغاتم زلو مسكال زغاتم زلو كله اب مريت تشجر اتناي مريش سراويتكم نتناي مريش شجركم كفتحي كعله somebody has to tell them هذا سبكم نغرم الله اب مريت دلو شجر كفتحو يكالكم اب سماياتكم زلو شجر كفتحو يكالكم ناو حال صقم اب بحر دليل لهم زي تفتره صقم ما خانسكم كتفتحوا تقولوا the problem is نسخهم تبحر انت ماتشكم سخهم صقم كتكونوا تقولوا مغنياتو اب مريتكم شجر اب سماياتكم شجر اندحر الله خوينو درونات ناتكم اب سماياتكم سبي هرمان تلوا مريت ناتكم استفلالي من قد اب كينات حتى تلو خوينو guess what اب بحر تماتشكم exactly the same behavior كتوري somebody has to tell them حادث كنغروم خلالو نجم سبازياتهم اتي بحر خاز يوم تحرات يوم لك كم تامريتهم زغبروا وازلو تا بحري كومين how you do one thing is how you do everything يوم زبلو هذا نجر نحدا نجر كما يركا تغبر ابكال نجر كم تمسسال بحري زلكا سلازي ابت مريتهم حنفشفش ندحرالهم كاينو اب بحر خيدهم حدش بحري حدش كنتات كهانصو زغلو مالت حدش بحري كغبريهم الكاصو بما يتخلنيغا نمخانو سوماليان ايثيوبيان انتايم تفراريمهم نزبل دما هذا كلتيوم استراغبو زغبروا تزغبروا كو نبحك زغرميكو تجوينت كوميونيكيشن زبلو زلو ابي احمد لسوماليا لولاونتا يقبل يل ግዛታው ዶባ كل ነገር ይقبل اذا كل عامت ملو قال تم زبلو زنبره باي ذا واي تي بريزنت ናይ ሶማሊያ ዳ እቲ ኩነታት ኩሉ ዳዩ ነው ውርደት ገይሩ ወንበር እቲ ተገባ ዝተዘራረቡ ስምምዕ እቲ ሉላውነት ናይ ሶማሊያ ዝደፍራ ይኮነ ስለዚህ the discussion is also focused on the need to continue continue and strengthen the security cooperation. So they agreed to restore and enhance their bilateral relations through full diplomatic representation. ስለዚህ ኤምባሲታት ናቶም ክሰጉ ክልቲኦም ዲፕሎማሲ ናቶም ፉሊ ክሰርሕ ከም ዝኾነ ኤምባሲታቶም ሙሉ ብሙሉ ንክሰርሕ ምዃኑ እዮም ዝነግሩ ዘለዉ እንታይ ዝብል ዘሎ between the two countries based on mutual trust, confidence and respect. They agreed to work together to further coordinate efforts to improve regional relations, fostering common understanding and shared progress. ስለዚህ there's no the two leaders exchanged views ولا حنت نجر أنصارت لولاونة سوماليا استبهلي لما دحر مجرجة أنت تسمع معمل كلا رسي أبزي كمنيكين تي زلو كنتات سوماليا لولاونة قبل مخانو كم تاب تركز زفرما بتنايا ناي أنقرة سممة زفرمو قبل السوماليا بزي فقدنا سوماليا زخون خجبر كم زي كوني تسمع ميزلو جين the way بتاع جباب استجبره تي بحري بحري صارت ناي بحر جيرو نتي عملت ملو نلا جبل البريزنت بخمك قبل خلو This is already a statement. ولا كابت تصحف أبت ورقة أبت communicate ده يصحفه الت verbal communication الت non verbal communication صار بزيك على تجارب له communication جن ملختنا ترد سوري بس خلاص قبل زلوا سلام أفضل جبحري نحيل بحري زخون كتبنا سلا زلكاب من المبال قسم عيليو بحري بحر زخون بالو زلمبر الت topic الت زبأس مخانون زفلالنا مخانون تزردوني رابي ويون respect تزلوني أم جبرون but they show us naive view عشان يكتبون تقولهم part of the truth أبي أحمد الشنات كم زلوا بزعج زيرينا لنا جن
قال كفالنا تدمع دايما دايلكا نتي سومالياوي نمهرام كم استقبرون يزن كرزلو ሶማሊያ በድጋሜ ስለ ቀይ ባህር ለመምከር ሊገናኙ ነው። ኢትዮጵያ ላይ ወደ ቀይ ባህር እንዳትገባ አብረው የሶስትዮሽ ጥምረት በመፍጠር የሚከሰሱት ግብጽ፣ ሶማሊያና ኤርትራ ጥምረታቸውን ለማጠናከር ዳግም ሊገናኙ መሆኑ ተሰምቷል። የሶማሊያ የኤርትራና የግብጽ ውጭ ጉዳይ ሚኒስትሮችም ዛሬ ተገናኝተው በሶስትዮሽ ትብብራቸው ጉዳይ እንደሚመክሩ ተሰምቷል። የሶስቱ ሀገራት ፕሬዝዳንቶች ከዚህ ቀደም ኤርትራ አስመራ ላይ ተገናኝተው ኢትዮጵያን የቀይ ባህር መውጫ በር ከመከልከል ጀምሮ በዘርፈ ብዙ ቀጠናዊ ጉዳዮች ላይ ለመተባበር መስማማታቸው ይታወሳል። ሀገራቱ በአስመራው ስምምነት በውጭ ጉዳይ ሚኒስትሮቻቸው በኩል ቀጣይነት ያለው ውይይት በማድረግ ስትራቴጂካዊ የቀይ ባህር መውጫ በር ከመከልከል ጀምሮ በዘርፈ ብዙ ቀጠናዊ ጉዳዮች ላይ ለመተባበር መስማማታቸው ይታወሳል። ሀገራቱ በአስመራው ስምምነት በውጭ بحفشة تي ميديانا إثيوبيا إرترا دي مديلا أنصارهم كم تخيل زلا نمتكان ويونتي نايتن كالو سلسة هجرات نعتاتهم نمحتار زجبر زلو كم مخانيهم كزارة بدفتنو بخمي يردو ويكونن جن سوماليا ناي بحكي سوماليان بعلم شيرت قبل وازن برو فيديو ناي مودا تابو جرنا ودينا. In another incident that I would like to shed light on is what has happened this morning here in Addis Ababa. This morning when I prepared myself to come and attend the closed session of the summit, the Ethiopian security has blocked my way. قدمي أكتشن إسرائيل 4 ناي أفريكان يونيون أبو علاب استقبرلو أب هوتيل كم زعصبون ناب حدا أقداسي وعلى كساتف كم زي كل كم زقبر وذكر كوينو بوست جرنينا أبي أزار بار سوين زنبري عام 5 زقبر كاتا مليس كاوش لغلاه جن انتهى يوم تصوب مبال سومالويان منزون شرط قبر وزلو بزغين بتي تكونتات أكره غريزلو جن again نفتو وشتنا إثيوبيا كي وزانا خلنا منالبات مسكرنا أفريقيا أتحايس كان تاريخايو لنكنه سراويتنا السودان أقداسي من قصاصات كم زقبر يزن قرزلو ود مدني تبهال كتماد ما كم تقصاص رايزن قرزلو لذي تاريخمو ترجع السودان مس إثيوبيا زلوا دوب بملو سراويتنا السودان كم تقصاص راي وزيد ما جبت كامنا ويحتو دليل زنبرتيو معناته أغلى تي ميت حيلناتو بس إثيوبيا ركب كل ويا بلون إثيوبيا بيساو السودان جرا بخال جرا كتاتو كتحجزاي تخلين مالتها يكون عندن يتدوبتي أمانجو السودان إثيوبيا نزلوا سراوي السودان كحزق خلال ولا نيرترا هم يصبوا معناته إيرترا مستنا البرهان حيل سلة سرع زلا يتدوبتي سراوينا السودان كحزق خلال ونيرترا يتناي حميت حيلين 40 يتدلنا إيرترا معناته يتوم سيرترا دوب زلهم حزبي سودانويان مالتيو مس إيرترا طبق زمدنا سلزلهم إيرترا عاداتهم كتكلاخلالهم كم زغونات بريزنت إيرترا متزاربيش لأن عاداتهم حليفو نكالك قداي كون كم زي فكت سلزي أتسراوي السودان زقبروا من قصاصنا بحكي أقدر سنة كم زلون سودانويان دما لعول حجزهم لعول حجوسناتهم كقلسوا كم زغنيو ولا ونا أب خارتم اندرمان ون كم زنبري كفالتنا السودان ون زخانتاي زرينا زلوا عبد حلفة أوارح فقط علي سراويتنا السودان السودان Armed Forces بال مالتي SAF نتي RSF زبال يدوفوهم زلون أبستفل على بوتاتات يسعروا كم زلون بزو كنتات تغزيلو دما نب زبالة كنتات كمسوهم زخلو يزر زلو تسراوي السودان نتحقر كواسرة أفكارس إذا كبيد نجاري إمارات زبال حيلك ساب زلو إمارات قرب ساحلتها طريق كم زلو يزن جرجن بغليلو كغير زخل كنتات هاي مثلا نجن again سودانويان سلام كرهبولو زخلو من قدك في الطرق كله دس بلنا نكو حقو ساكم السودانويان كنبل لما نايوترو كم قربابتي نمنيو نجاري معناته أب سودان زقاتم زلو مجلس زي بلو سقاي سلو زخونه اسكي أب إثيوبيا حدا نجار كريه يكون كفتني يحري بوجيرنا نبير ترانسجرينا كم زخونه سلست رداني بمنقد فيسبوك مل صحابكو ناب هاجر استمرس كاب مصحفنا جوهر بزح نجارات يوصالو زد ما أبي أحمد كسع كندين سبزي كتفو كم زفتنا كاب نوي حوان سلامنتايو إذا حجين رياض لنا إذا رايوه يا سبا يا ربو قوت كيسن المكيسن جوار محمد المكيسن جوار محمد سمدا إذا أم مينيسوتا بحال أمريكا زقات أمين جوهر محمد أب إسرائيل حمشن
كمي عين الدقف في حزب أورومو كم زلو رأيو نزا مصحف ناتو كمرقنا زوري أبزي سمينارات أبزي كايدو لزلو كاب إيروبا كاب حجر ناب حجر كخيت كلو اتي كراود اتي حزبي زكاب زلو أزين نابز حيز خيت زلو مينيسوتا دما نشتي أوروميا إلهم زغط روايم أورومو جوار دما أبزي بوتازي لعل تقبالنا تندقفن كلو خلو اتك إيرو زبهال ات أورومو زبهال حزبي أبقون خمزو لينا مرزالنا أبي أحمد دما حنتي ليتي تبهرو نجر انتلا قوينا ناي فانو كم زي كونت فلتنا ناي تجارو خم زي كونت فلتنا تقدم يتك تفرو تخلنعو ناي ز أوروميا سلامتاي نمحرو كم حسم أخير وميو حريم ومي شفشف ومي أتحير ومي نتجارو علي ومي هجراك تمليسون قم بحب الله وتم اللي ناي تجراين بر نتجارو زقدر فلهم يبلون كلكم جيروم حج تريفهم مزلو نخلهم لمن حج تريف له نوروما حج تريف له أوروما دما هذا كابتي تقليد زبال لما مرقصة تحت حبيزه الليو جوار دما سقيل نيرو حجي عب كامبين جيرو تزبي عب زخدو عب لندن جبر عب سكولم عب جيرمان عب باريس جبرو مع تزبي ساتفو زلتو على ناتو بقام كان هي أوروميا سلزخانة تسألت رادر يكون زلهم الزكونة تاتزد ما دارجا نجوار كابوليتيكا كتفو يفتين نيرو بغاميك فتين نيرو يعني شيء يسموها ፓስፖርት ወፃ ወይ ድማ ንመንግስቲ ኢትዮጵያ ተተስፍየ ዘይኮነስ ንፈጣርን ህዝበይን ኣሚነ ከም ዝኾንኩ ብምግላጽ ብዝኾነ ይኹን መፈራርሒ ካብ ሃገር ከም ዘይወፅን ንቃልሲ ህዝቢ ኦሮሞ ከም ዘይኸድዕን ኣሕፍስ ኣቢለ ጸሓፍኩ ኣብ ልዕልቲ ኣብ ፓርላማ ዝቐረበ መደረ ተመርኪሰ ጥራይ ኣይኮንኩን ነት መልሲ ሂበ ድሕሪ ኣኼባ መጽሓፍ ምድማር ኣብ ቢሾፍቱ ንላዕለዎት ሓለፍቲ መንግስቲ ወሲካ ብዙሓት ሰባት ብስልክን ብኣካልን ህይወተይ ኣብ ሓደጋ ከም ዘላን ካብ ሃገር ንኽወፅእ ነጊሮም ኒኦም ኪንዮዚ ኣብ መንጎ ቀዳማይ ሚኒስትርን ላዕለዎት ሰበሰብ መዝን ብዛዕባ ኣብ ልዕለይ ክውሰድ ዝግብኦ ስግምቲ ተመያይጦም ዝበፅሖ ውሳነ ካብ ተፈላለዩ ውልቀ ሰባት ሰሚዐ ነይረ ኣነ ግን ዘቕርቦም ሓሳባት ናብ ምቅታል ዘብፅሑ ስለ ዘይመሰለኒ እቲ መጠንቀቕቲ ሓቂ ይመሰለንን ምናልባት እውን ሰባት እዮም ናይ ሓሶት ወረብ ምፍጣር ወይ ድማ ብምግናን ከጻልኡና ዝፍትኑ ዘለዉ ዝብል ግምት እዩ ነይሩኒ ኣብ ከምዚ ኩነታት እንከለኹ ኣብ 2019 ኣብ ከተማ ኣሰላ ኣብ ዝተገብረ ጽምብል በዓል እሬቻን ምስታፍ ተዓዲምና ምስ ቀሽ በላይ መኮነን ኣቶ ገላሳ ዲልቦን ኣቶ ጅነዲን ሳዶን ከድና በኣስማት ናይ ቀደም ተቃልስቲ ኦሮሞን ብስመይን ዝተሰሚዩ ጽርግያታት መሪቕና ከፈትና ኣብታ ዕለት እቲኣ ኣብታ ዝዓረፍናላ ሆቴል ክዳን ኣሳሰይቲ ተኸዲኖም ናብ ክፍለይ ዘቕንዑ ዝነበሩ ሰባት ምስ ትብረታቶም ከም ተታሕዙን ግን ድማ ካብ ላዕለዋይ ኣካል ንድሕነተይ ተባሂሉ ብምስጢር ንሓለዋ ካብ ፊንፊነ ዝተላኣኽዮም ተባሂሎም ከም ተለቐቑ ካብ ኣዘዝቲ ጸጥታ እቲ ዞባ ሰማዕኩ እቶም ኣዘዝቲ እቶም ተታሒዞም ዝነበሩ ሰባት ንኽቐትሉን ዝተላኣኹ ከም ዝኾኑን ከቢድ ስክፍታ ስለ ዝሓደሮምን ኣብቲ ንጽባሒቱ ዝግበር በዓል እሬቻን ምስታፍ ክተርፈንን ናብ ፊንፊነ ክምለስን መኾሩኒ ብወገነይ ግን ብርግጽ ንዓይ ክሕልው ዝተመደቡ ክኾኑ ይኽእሉ እዮም ብምባል ኣረጋጋእክዎም ብሓቂ እውን ከምኡ ነይሩ ሓሳበይ ኣብቲ እቲ ቀዳማይ ሚኒስተር ኣብ ፓርላማ ዝተቖጥዓላ ዕለት ኣማሲኡ እቲ ሰባት ዝነገሩን ዝነበሩ መጠንቀቕታ ብዝበለጸ ኩነት ክውን ኮነ ቀዳማይ ሚኒስተር ኣብይ ድሕርቲ ኣብ ፓርላማ ዝገበሮ መደረ ንኣኼባ ናብ ሩስያ ገሸ ኣነ ድማ ኣብ ገዛይ ምሳይ ድራር ዝበልዑ ሰባት ምሰፋንኹ ከባቢ ፍርቂ ለይቲ ናብ መደቅስ ክፍለይ ኣተኹ ቁሩብ ቀም ምሰበልኩ ሓላፊ ናይቶም ንሓለዋይ ዝተዋፈሩ ኣባላት ፌደራል ፖሊስ ጌቱ ተረፈ ናባይ ብምምጻእ ኣተሰዓኒ ጌቱ ተረፈን ካልኦት 4 ፖሊስን ብመንግስቲ ዝተመደቡለይ ኣባላት ፖሊስ ፌደራል እዮም ነይሮም ጌቱ ኣባላት ፌደራል ፖሊስ መጺኦም ኩላትኩም ኣብ ሓልዋ ዘለኹም ኣጽዋርኩም ሒዝኩም ውፁ ከም ዝበልዎም ነገረኒ ኣብ ከውታ ለይትን ዝተዋህበና ዕማምን ሓላፍነትን ገዲፍና ኣይንኸይድን ኢና ንግሆ ክንወፅኢና ዋላ እኳ ተበልናዮም ሕጂ ክትወፅለኩም እዮም ዝብሉና ዘለዉ ብምባል ሓብረኒ ብዘይካዚ ጀዋር ከይሪአኩም ተሓቢእኹም ውፁ ከም ዝበልዎም እውን ነገረኒ ነቲ ትእዛዝ ካብ ገዛ ያርሐቕ ኣቢሎም ብምውሳድ ዝነገሮም ክኸውን ከሎ ኣብዚያ ክርዳእና ዘሎ ጀዋር መሓመድ ኣብዪ ኣሕመድ ክቕንፅሎ ብዙሕ ከም ዝፍትን ዝነበረን ኣብ ልዕሊኡ ዘለዎ ጠመተ ክሳዕ ክንደይ ሲሪየስ ምዃኑ ንክንፈልጥ ኢለ እምበር ነዊሕ ግዜ ክሰሚዕና ኣለና ግን ኣብዪ ኣሕመድ ነዚ ሰብ እዚ ብኸመይ ዓይኒ ከም ዝጥምቶ ካብ ምንታይ ተበጊሱ ምዃኑ ድማ ክበርሃልኩም ኢለ ገይረልኩም ንእሽተይ እዚያ ሰሚዕና ናብ ኤርትራ ክናቱ ኢና ማሚት እዮም እናፍረሱ መፅኦም
بفنج استقالت فابريكاس برانتي زونزو يوا برانتو نا بقى زرخبوا بملو ديما ميتيوم نفرش متل تي بقى زترفه كويكو نا وسيدوم زترفه ማለት በቃ ከይጥቀ ማለት እዩ ናይዝቢ ሹቃትና በዓል ገዛ በቃ ናአቶ ወርቂ ምናምን ዝርከብ ሰብ ሀዲሙ ስለዝነበረ ጥሑ ገዛ ረኺቦም አምድላይም ገይሮም እዮም እዚ ነውሪ يغني لنا ناتنايل كم زعينة حبريتا ممساكا كمون في صابره حق زوج سلومي مزقانا يزقبو الزربازي كندي زي كشقاقة سمينا لنا سمعوا ايو وزي كنفلت لنا متعرقت لنا وزي لا نحنا زقبرنا ايو تفاتينا إلنا نزرر عندنا يفلتوا ولا شرارو حتتهم شراي حتتهم حبيتي مخازن نيرو نايتعنا يلوم ناي لوجيستيك اي احتمال خاين نيرن انا تزبلن بعراي لحمي حدوغو يشيط نيرو بك هو تيفاك يعني انا هو كيف نيرن شعور ذكراني ناي تراويل سوات ما تقابل حمزي بجريدر كوي ما عارف يسمو حزنا كنزي زموت سوي بتسوي مريتيو حمديو تي بقى نومس تي زتقبر ناي إرترا سوات بجريدر نعم بقى ما يداغيهم بقى ما قبر زنبرنا تي حاولتي زنبروا عارفين بقى شاب زي يوم زوردو وزي سفليتهم سوري كبالوا مسعبي تعريقهم كو يوم زلو ابي كو يتي وقبولو زمرحو بلسقنا كو يمرحو شعبيه ترح دي تساتفو سومالي تساتفو عفات تساتفو سيراوات تساتفو داوود تساتفو اوروميات زي تساتفو بنالو شعبيه تساتفو كلهم تساتفو يوم تي ابي مرحيتي جنوسايد زفصم ابي دمو تعريقهم بحدا الناس قالوا يعلو ስለዚህ مش عبيا متعراكايو እንዲያው ማጥፈይናዩ በድልናዩ ዝነበርናይና ቀደም ሶሪ በቃ ሶሪ ስለዚህ ስትራቴጂክ ቦታ ይንኹን ትግራይ ለምድሓን ኤርትራ ተሐግዝ ኤርትራ ለምሕጋዝ ትግራይ ተሐግዝ ምንም ፕሪኮሽን አያድሊን ስለዚህ ታናይ መቃብር ሓርበኛታት ብፍላይ ዞም ንህዝቢ ኤርትራ ዝቃወሙ ኣነ ሻዕብያ ተቃውሞ ውድብ የብሉን ኢለ የዛምን ቶም ህዝቢ ኤርትራ ዝቃወሙ መቃብር ሓርበኛታት ናይ ኤርትራ شعبية بعليو أفريسو وزول حسوتي مال حسوتي هنا أفريقيا نايم هذا جزيسي بعلنا تنايل تجاريهم إيرتراويان تقاوم تزبلو وقت تسمع كاللغاسي أنصار حزب زك على أنصار بوليتيكان أنصار ربحاناتو زك على دم بتقاوم يزلو everything بزعبة إيرترا انترفا نيجاتيف بوزيتيف كسرح زي كل فيروس اللو نوح جزي خاطر مست فيروس تنيركا ناتو جزء سلتخون بزعبة إيرترا صبوا نجار كعصب زي كل دم بتقاوم يزل نبي حكي عفركا بعلنا فتشينا أنا بالكوس نو نصهم هيك فتشهم كمان نحنا فتشينا يزول الله ورا الشيء نبي حكي عفري بتقين بتجن حكي برسان تقبر كاب جرات واتس كم زبال ناتنا يلدما بزح تحسطات على عسبيو نبي حكي نحكي طويل كامل مكاتب زوان زيك لكن ديك كبير مخانو كلنا رينا لنا نجي كنسجرينا ثانك يو ناتنايل several years next to the last conference which was held in 2016. Now this has taken a long time, but I think it has been well organized. People who can contribute for the I came from the US. I work at Stanford University. እዚ ኣብ ኤርትራ ዝተገበረ ኮንፈረንስ ኣነ እኳ ውሒድን እንዲነሩ ተሓበሬታ ብሄር ቲቪ ዝወፅእ ዝነበረ ናይ ብሓቂ እዩ ክልተ መዓልቲ ዝወሰደ ዓበይቲ ሊቃውንቲ ተሳተፍዎሲ ናይ ግሩፕ ፎቶስ ብዙሕ ነገር እንዴት ፅበ ነይራነ ግን ቀስ ብቐስካ ይወፅእ ኣሎ ንኣብነት ኣብ ዓለምና ገለ ካብቶም ፍሉያት ዩኒቨርሲታት ዝበሃሉ ኣብ ዓለም ስታንፈርድ እዩ ስታንፈርድ ኣብ ሳን ፍራንሲስኮ ኤርያ ዘሎ ናይዞም ኩሎም ጂኒየስስ ናይ ሲሊኮን ቫሊ ካብዮም ዝምንጭው ፕሮፌሰር ናይ ስታንፎርድ ካብኡ ዝወፀ ፕሮፌሰር ኢሳያስ ተስፋ ማርያም ናብቲ ዋዕላ ናይ ኤርትራ ተሳቲፉ ነይሩ
ኣብዚያ ዋዕላ እዚኣ ጥራይ ክንደይ ደኳትር ተሳቲፎም ነይሮም ክንደይ ምሁራት ተሳቲፎም ነይሮም ክትርኢ ከለካ እዚኣቶም ከዓ ውሑዳት ካብ ብዙሓት እየ ዝብለኩም ዘሎ ኣብቲ ናይ ኤርትራ ክኣቱ ዘይደሊ ወይ እውን ኣቡታት ዘይተበገሶ ዘሎ ክንደይ ምሁር ከም ዘላ ኣብ ግምት ግበሩ ኤርትራ ብመንፅር ናይቲ ህዝባ 5 ሚልዮን ወይ 3 ሚልዮን 4 ሚልዮን 5 ሚልዮን ህዝቢ ኣለዋ እንድሕር ኢልካ ደረጃ ምሁራት ናታ ኣብዚ እዋን እዚ ፐር ካፒታ ብህዝብን ተመቒልካዮ ኤርትራ ምናልባት ኣብ ዝለዓለ ኳሊፋይ ትምህርቲ ዝወሰደ ካብ ኣፍሪካ ወይ እውን ካብቲ ከባቢና ዝበለፀ ዓምቆት ናይ ትምህርቲ ክህልወና ከም ዝኽእል ዝርዳእና ስለምንታይ ከም ዝብል ዘለኹ ሓደ ኣብ ኤርትራ ዘይተማሃረ ሰብ የለን እቲ መንግስቲ ንኩሉ ሰብ ክመሃር ዕድል ስለ ዝፈጠረ ብግዴታ ኩሉ ሰብሲ ማሃይምነት ዘጥፈ እዩ ካብኡ ድማ ብሰንኪ እቲ ዝተፈጠረ ኩነታት ብዙሕ ሰብ ንስደት ምስ ወፀ ኣብ ዝበለፁ ዩኒቨርሲታት ትምህርቱ ንክቕፅል ዕድል ዝረኸበ መሊ እዩ ስለዚ ኣብ ምዕቡል ዩኒቨርሲታት ናይ ዓለምና ዝበለፀ ዩኒቨርሲታት ናይ ዓለምና ዝበሃል ዝተማሃሩ ኤርትራውያን ካብ ካልኦት ሃገራት ብውሑዳት ብስኮላርሽፕን ብገለን ዝኸዱ ክኾኑ ከሎ ኤርትራ ግን ኣብቲ ዋሕድን ኣብ ግምት ብምእታው ኣዝዩ ብዙሕ ሰብ ተማሂሩልና ኣሎ እዚ ኸ እንታይ ዝፈጠረልካ ፍሉይ ካፒታል ከም ዘለና ናይ ሂማን ካፒታል ይበሃል ናይ ሂማን ካፒታል ኣለና ነዚ ሰብ እዚ ከመይ ጌርካ ትጥቀመሉ ጥራይ ትሕቶ ከም ሕጂ እውን ተዛሪባ ነይረ ቢግስት ናይ ኤርትራ ቻሌንጅ እንታይ ክኸውን እዩ ነዚ ዘለዋ ፀጋ ሰብ ከመይ ጌራ ኦርጋናይዝ ክገብራ ትኽእል ኣብቲ ሃገር ንክሰርሕ That's going to be the question. Professor. So this is the conference, international conference on Eritrean studies. This is the second time. The first one was held in 2016. I was also here. This time in 2025, I also came to present one, which is the national public. The title is the National Public Diplomacy, its activities, lessons learned, and its future plan from 21 to 24. So in PG, the aim is to, first of all, just brief context, to have a context. መጀመሪያ ኣነ ደይፈልጣ ዝነበርኩ ማለት እዩ ልክዕ ከምዚ ዓይነት ኮንፈረንስ ኣብ 2016 ተኻይዱ ነይሩ እዚ እንሱ ፕሮፌሰር ኢሳያስ እውን ተሳቲፉ ከም ዝነበረን ኤግዛክትሊ እንታይ ነይሩ እቲ ቶፒክ ናይቲ ኣብኡ ዝተዘርበ ክንደይ ካብ ግብሪ ውዒሉ that's going to be a very interesting analysis ማለት ሲ 2016 ተኻይዱ እንተነይሩ ትዋዕላ ድሕሪኡ ኦፍ ኮርስ መድረክ ተቐይሩ 2016 ኤርትራ ትዝበርተ ገዳ ነይርዋ 2018 ድማ ኩነታት ተቐይሩ እቲ ፖለቲካ ኤርትራ ናብ ሓውሲ ፅቡቕ መድረኻት እያ ክንብል ንኽእል ካብቲ ሽዑ ዝተገበረ ክንደይ ክፋል ኣብ ግምት ኣብ ኩነታት ተቐይሩ ይኸውን ኣይ ቲንክ ኣገዳሲ ሕቶ እዩ ኮይኑ ይስማዓኒ ምክንያቱ እዚ ሕጂ ዝግበር ዘሎ ኮንፈረንስ ከድሕሪ 2 ዓመት ወይ ገለ ዓመት ክንደይ ካብኡ ኣብ ግብሪ ክውዕል ስኢልካ ንስለ ኦፍ ኮርስ መፅናዕታዊ ፔፐራት ንባዕሉ ዓወት እንድዩ ብዛዕባ ኤርትራ ኣካዳሚክ ፔፐርስ ብብዝሒ ኣብቲ ፐብሊኬሽንስ ይመፅእ ስለ ዘሎ ብዘይ እቲ ትግባረ እውን ኣወንታዊ ኣስተዋፅኦ ኣለዎ እዩ ካልኣይ እንታይ ኢለኩም እዞም ምሁራት ንሓድሕዶም ክራኸቡን ኔትወርክ ክፈጥሩ እውን ዓብ ዕድል ስለ ዝፈጥር ዘሎ ምሁራት ጥራይ ፋሕብትን ዝኣተዎም እንተኮይኖም ትርጉም የብሉን ኣብ ሓደ ቦታ ክራኸቡ ኣብ ሓደ መጋባያ ክራኸቡ ነፍሱ ዝኻለ ፀጋ እዩ ዘለዎ እሱ ልዕሊ ኩሉ ግን ነዚ ኩነታት ዝተቐቢልካ ከመይ ጌርካ ከተተግብሮ ትኽእል ናብቲ ውሽጢ መንግስቲ ከመይ ጌርካ ክትወቅ ትኽእል እቲ ሃገር ኣብ ምቕያር ዝለዓለ ብድሆ ናይቲ ሃገር ንሱ ክኸውን ስለዚ ፓብሊክ ዲፕሎማሲ ወላ ሕጂ ፓብሊክ ዲፕሎማሲ እዚኦም ስኮላርስ ኣብ ዘለዎ ኣስተዋፅኦ ንክገብሩ ተኮይኖም ሓበራዊ ኮኦርዲኔት ዝኾነ ስራሕ ንክስራሕ ከምዚ ዓይነት ኮንፈረንሳት የድልዩ ስለዚ ኣገይን ሓደ ካብቲ ደስ ዝበለኒ ድማ ኣብዚ ነይሩ ካልኣይ I am a professor in the Chitrakoot School of Liberal Arts, Shulini University, India. And I came here to present a paper on Alamsagat Tasfai, which is the writer as a historical subject. The burden of the paper is to እዚ ትሪእዎ ዘለኹም ፕሮፌሰር ብዛዕባ ኣለምሰገድ ተስፋይ ደራሲ ኣለምሰገድ ተስፋይ ሊቅ ናይ ኤርትራ ማለት እዩ ብዛዕባ ታሪክ ናቱ ሓደ ፔፐር ቀሪቡ ብዛዕባ መታማ ጋንዲ ብዛዕባ you name it I don't know ጀፈርሰን whatever ካልኦት ታሪካውያን ሰባት ናይ ካልኦት ዓለማት መፅሓፍቲ ይፅሓፍ እዩ ንሕና ናትና ኣለና ብዛዕባ ጀነራል ስብሓት ኤፍሬም ፔፐራት ክፅሓፍ ብዛዕባቶም መርሕነት ናይ ህዝባዊ ግንባር ዘለዎ መራሒ ናይ ኤርትራ መፅሓፍ ክፅሓፍ ፔፐራት ክፅሓፍ ይግባእ እዩ እዚኦም ሰባት እዚኣቶም ፍሉይ ታሪክ ኣለዎ ነፍሲ ወከፎም ብዙሕ ክብርበር ዝግብኦ ፍልጠት ኣለዎ ግን ኤርትራ ብዙሕ ከም ዝተረፋ እቲ ኣብ ቀረባ እዋን ዝሞተ ፀሓፍ ናይ ኤርትራ ናጓሃዮ ዝበሎ እንተሎ ውጭ ምስ ሞተ ሓንቲ መፅሓፍ ተቃፂላ ብምባል ተዛሪቡ ነይሩ ስለዚ ኣብ ኤርትራ ዘሎ ታሪክ እዚ ፕሮፌሰር
ካብ ዓብ ስራሕ ዝርዮ ነቲ ናይ ዓለም ሰገድ ተስፋይ ታሪክ ናቱ ጉዕዞ ናቱ ካብ ኣሜሪካ ካብ ዩኒቨርሲታት ካብ ናይ ሪሰርች ሰንተር ወፂኻ ንሰውራ ከይድካ እሞኻ ብዓቕምኻ ነቲ ሰውራ ዶኩመንት ክትገብሮ ምኻል ሓደ ካብቲ ፍልይ ዝበለ ታሪክ ዝፈፀመ ሊቅ ስለ ዝኾነ ንዕኡ ዝኣክል ፔፐር ክቅረብ ከሎ ናይ ብሓቂ ደስታ ተሰሚዑናነ ብዙሕ ኣሎ ኣብ ካልእ ግዜ ከም ፃልኩም እየ ናይ ፕሮፌሰር ኣለምሰገድ ተስፋይ ታሪክ ነፍሱ ዝኻለ መፅሓፍ እዩ ነፍሲ ወከፍ ተጋዳላይ ናይ ህዝባዊ ግንባር ዝነበረ ድማ ታሪክ ኣለዎ ብፍላይ ኣብቲ መርሕነት ደረጃ ዝነበሩ ኣብ ሰውራ ይኹን ኣብ ድሕርናፅነት ነፍሲ ወከፎም መፅሓፍ ክፅሓፈሎም ይግባእ ነፍሲ ወከፎም እየ ዝብለኩም ትሕቶ ግን ግዜ ከይዲ እዩ ብዙሓት ካብኦም ተሰዊኦም ኣሎ ሞይቶም ኣለዉ እቶም ተሪፎም ዘለዉ ከዓ እንታይ ፕሮግራም ኣላ ይፍለጥን እዩ this would be a very very useful thing እዚ ሕጂ ገለ ሰብ እሞ ዘይትፅሕፉ ገለብል ዝተፅሓፈ ከተንብብ ዶ ይትሕቶ መፅሓፍ ዘይተነብብ ተኮይንካ መፅሓፍ ዘይነንብብ ተኮይንና መፅሓፍ ዘይፅሓፉ ኢልካ ክትሓሚ ከማና ይግባእካኒ ንመን ኢሎም እዮም ክፅሕፍዎ መፅሓፍ ፓሽን ክኸውን ይኽእል እዩ ግን መዓት ግዜን መዓት ጉልበትን መዓት ገንዘብን መዓት ካፒታልን ይዝሓትት ዘይተነብብ ተኮይንካ ዘይትገዝእ ተኮይንካ ሰብ ክፅሕፍ ኣይክእልኒ ስለዚ ታሪክና ጠፍዩ ምሁራትና ገለልካ 10 ግዜ ንምሁራት ምንን ዝብልካ ሕብረተሰብ ኣለዋ ኣነ ሰምዖ ማለት እዩ ምሁራት ዝገበሩካ ምሁራት ተዛረባ ይትሰምዐን ኢኻ ናይ ምሁራት ሓሳባት ሰብ ኣይሰምዐን እዩ ምሁራት ዝገበርዎ ኢንተርቪው ኣይሰምዐን እዩ ሕብረተሰብ ሓደ ሽሙ ዘይፍለጥ ዋላ ትምህርቱ ዘይፍለጥ ዝበሎ ግን 100,000 ሰብ ይርዮ ስለዚ እቲ ህዝቢ ሓላፍነት ክወስድ ክኽእል ኣለዎ ታሪክ ክትስነድ ክትፀሓፍን ክዝርጋሕ እንተኮይኑ ከነንብብ ዋላ ንግዛእዮ ዋላ ይነንብቦ ንግዛእዮ ስለገዚና ነተባብዖም ኣለና ንክፅሕፉ ዘይተባብዕ ሕብረተሰብ ድማ ታሪኹ በቶም ፀላእቱ ዝተፅሓፈ ካልኦት ስለ ዝኸፍሎም ቶም ፀላእቱ ታሪኹ ዘንቢዖም ይፅሕፍሉ ውይ እናበለ ድማ ይነብር ፅባሕ ንጎ ድማ ካብ ወለዶ ናብ ወለዶ ክሰግር ከሎ ታሪኹ ይድምሰስ ስለዚ ኣይኖ ቁርብ ተቆጢዐ ኣለኹ ግን ኣብ ኤርትራ ዘሎ ታሪክ ናይ ብሓቂ ዝሕዝን እዩ ብዝተፈላለየ መንገዲ ዶኩመንት እንተዘይ ኮይኑ ከመይ ዝበለ ታሪክ እዩ ዝሓልፍ ዘሎ ስለዚ ኣይ ሆፕ እቲ ህዝቢ ከምዚ ገይሩ ኣብ ዓበይቲ ኮንፈረንስ ብዛዕባ ኣለምሰገድ ተስፋይ ሓደ ፓነል ዲስካሽን ነይሩ ይግብኦም ፈረቓን ዝገበሮ ኣስተዋፅኦ ኣብቲ ስነ ፅሑፍ ናይ ኤርትራ መግለፂ የብሉን ፍልጠት ንክሰጋገር ብዙሕ ኣበርክቶ ዝገበረ ስለዝኾነ ሊቅ ኣነሲ በትናቱ ፕሮፌሰር ናይ ክብሪ ዶክትሬት ወይ ፕሮፌሰር ምገበር እኮ ነይረ ምክንያቱ ኢልካ ፕሮፌሰር ኣብ ዩኒቨርሲቲ ከይድካ ዩኒቨርሲቲ ስለ ዘለዎም ጥራይ ብተመክሮ ሰብ ልዕሊ ፕሮፌሰር ክኸይድ ይኽእል እዩ በቲ ስራሕናቱ በቲ መፅሓፍትናቱ ድማ ኣይ ቲንክ ካብኡ ዝስንፍ ሰብ ኣይኮነን በቲ ኮይኑ በቲ ናይ ብሓቂ እቲ ኩነታት ኩልና ዝተቢልና ክንሪኦ ዘለና ኩነታት ኮይኑ ይስማዓናነ ነዚያ ንስማዓያ ድሕሪኡ ጌርና እውን ክንውዲ ኢና which is the writer as a historical subject. The burden of the present the larger context of global post-colonial literature. That is why, for a perspective, I chose to talk about two distinguished Indian novelists, Raja Rao and ብሓፈሻ ብዛዕባ ኣለምሰገድ ተስፋይ ኣገዳሲ ፅሑፍ ከም ዝቐረበን ብዙሓት ፓነሊስት ዲስካስ ከም ዝገበሩሉን እዚ ድማ ኣብ ታሪክ ናይ ካልኦት ሃገራት ብምንፅፃር ኣለምሰገድ ዝግብኦ ሰብ ኮይኑ ይስማዓኒ ኣብ ካልእ ከይድኩም ክሰምዕዎ ትኽእሉ ኢኹም ኣነ እውን ብሰፊሑ ክትንትና ክፍትነ ኣብ ካልእ ግዜ ንሎሚ ግዜ ሓፂር ንሎ ናይ ሎም ኣርስቲ ኣብዚ ክውድእ ክፍትነ ላይክ ግበሩ ሰፖርት ግበሩ ደገፍ ሃቡ ንካልኦት ፀሓፍትናን ምሁራትናን ድማ ነተባብዕ ክብለኩም ይደሊ ናይ ሎም ኣርስ ኣብ ዝጉድእ ምዝያ ክገድፈኩም درسنا خانينا درفنا بشمكم درسنا خانينا درفنا قنا خل صورة بزحبي صقومي اتمنى زمانات اندوز قدمي